ግቡእ ክብራ። ኤርትራ፣ ኤርትራ፣ ኣብ ዓለም ጸቢቃቶ ግቡእ ክብራ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ሕልፍ ዝበለ ሳልስቲ ዝገብር ማለት እዩ። ኣደን ሃገርን ክልተ ገጽ ኣብ ሓንቲ ሳንቲም ዝብል ካልኣይ ክፋል ኢና ሒዝና መጺና ዘለና። ኣብቲ ቀዳማይ ክፋል ከምቲ ዝገለጽናዮ ኮይኑ፣ ኣብዚ ካልኣይ ክፋል እውን ግድን ዝተረፈ ክህሉ ስለ ዝኾነ፣ ኣብዚ ኣተኲርና ኸኣ ምናልባት ብፍላይ ስፍሕ ዝበለ ሓሳባት ወይ ርእይቶ ዘለኩም፣ ኣብዚ መደብና ንሎሚ ምሸት ካልኣይን ናይ መወዳእታን ክፋል ኣብዚ ኣተሓሒዝኩም ክትገልጹ፣ ከምቲ ልሙድ ቅድማ ናይ ምጅማረይ ወልካም። ድሕሪ እዛ ሓንቲ ሙዚቃ ናብኣ ከብለኩም እየ። ስለዚ ሰናይ ምሸት ይግበረልና፣ ሰናይ ምክትታል። ኦኬ። ውሑዳት መሳፍንቲ፣ ኣበራ ናይ ሓፋሽ፣ ኣርዑት ናይ መግዛእቲ፣ ካብቲ ጭቁን ሓፋሽ መንጢሎም ኮለስቲ፣ ዝጸበይዎ ደኣ ናይ ሓዘን መዓልቲ። ብዘየገድስ ኣባይቲ ውዳትና ኣብ ዝተናውሐን መሪርን ቃልስና ንሓይሊ ጸላኢ ካብ ሱሩ ምሒና ሓዳሽ ኤርትራ ንሃንጽ ብደምና። ወይለኻ ከዳዕ። ወይለኻ። ናታ ከዳዕ፣ ወይለኻ ተሓርሓሪ። ተማዶ እያ ዘላ ሰውራዊት ሓለንጊ ተጭበራት መገስገስቲ። ኮይ ስትራቴጂያዊ ዝላትና፣ ኮይ ንድሕነት ሰውራና፣ ኮይ ሓፋሽ ዝሓደሮ፣ ኮይ ንልብና ዝሰብሮ፣ ጭድራ መሳፍንቲ ምስ ተሓባበርቶም፣ ህላዌና ንምጥፋእ ቀዳማይ ድሌቶም ክዕምር ኣለዉ ኢጻት ብሓፋሽ ይገብር ግዜያዊ ሽመቶም። ነዊሕ እዩ ኢድ ሰውራ ተመጣጢ ኩሉ ብናይ ሓፋሽ ረብሓ ኣይንቕየድን ዝብሉ ኣብቲ ዘይተርፍ በሃር ትርጓይ ምብሓር መሰሉ። ትዕንድር ዘለኻ ኣብ ፍቶ ናይ ሰውራ ክትቅበል ኣለኻ፣ ኣለኻ፣ ኣለኻ። ሆይ ሰውራትና፣ ሆይ ገልሃት፣ ሆይ ግዝያዊ ሽመት፣ ሆይ መንእሰያት፣ ሓረስቶት ሃገርና፣ በቲ ተሪር ቃልሶም መሬቶም ከም መሳፍንቲ ኣቲሮም ኣብ ኢዶም፣ ንቆልዓን ንሰብሮም ኣለዉ ይሰርሑ ገደም ክእክትቶም። መሬት ንሓራሲኡ ዝብል ጭርሖኦም፣ ኩሉ ፖለቲካዊ ስልጣን ኣቲሮም ኣብ ኢዶም፣ ክሳብ መጨረሻ ስጋብ ርእሶም መስዋእቲ ክዕቅብዎ ብደሞም። ሓራይ ተኸታተልቲ መደብና፣ ሃይ ዝበልኩም እንተለኹም ዕድል ክህበኩም እየ። Mi dispiace ግን ሃይ ዝበለ ሰብ የለን። ሕራይ እምበኣር ምናልባት እቲ ኣርእስቲ ስፍሕ ክብል ወይ ከዓ ኣጸቢቑ ትርር ክብል ኮ ተሳትፎ ናትኩም ኣዝዩ ኣገዳሲ እንዲ። ምናልባት ቁሩብ ኣብዚ መደብና ከዓ እንታይ እዩ እቲ ሕጊ ትርር ኢሉ ይቕርብተይ። እቲ ሕጊ እንታይ እዩ? ኩሉ ግዜ ምናልባት ደግመልኩም ስለ ዝኾንኩ ምናልባት እንታይ እዩ ኣነ እንድሕር እዚ ኣርእስቲ እዚ ኣውፅኤዮ ኣብ መወዳእታ ኣነ መፍትሒ ገይረ ክዓፅዎ ስለ ዘለኒ ቅድም ንተሳተፍቲ ወይ ንህዝቢ ንሰዓብቲ ድህብ ማለት እዩ። ብድሕሪኡ ግን እቲ ሒዝዮ ዘለኹ ካብቲ ዝጀመርክዎ ኣርእስቲ ኣብ መንጎ ሓደ እንዳኣተወ፣ ኣብ መንጎ ሓደ ክፃረፍ፣ ኣብ መንጎ ሓደ ክንእድ፣ ኣብ መንጎ ሓደ ከፀብቕ፣ ኣብ መንጎ ሓደ ከበላሹ፣ ሕጂ ዋላ ንሰማዓይኡ ደስ ስለ ዘይብል ኣነ እንድሕር ጀሚረ ሃይ ምባል ኣየድሊ፣ ከመይ ኣለኻ ምባል ኣየድሊ፣ ክውስኸላ እባ፣ ተሪፋታ እባ፣ ክምልኣላ እባ የለን። ንምንታይ? ዋላ ነቲ ቪድዮ ምስ ሰነድካዮ፣ እቶም ኣብቲ ዩቱብ ትሰምዑ ብዩቱብ፣ ኣብዚ ትሰምዑ ብዚ ከዓ እንታይ ኣሎ? እዚ ኩሉ ግዜ ሕጂ ዋላ ነቲ ሰማዓይኡ ደስ ስለ ዘይብል ምስ ብጾትና ወይ ምስ ኣባላትና እቲ ሓንሳእ እቲ ዕድል ቀዳምነት ቻርጂ ከዓ ንዓይ ክጠቕመኒ መታን ንህዝቢ እየ ድህባነ። ሕጂ ኣብ መንጎ ግን ከምዚ ናይ ማይ ምራኹት ጨርባሕባሕ የለን ማለት እዩ። ስለዚ እቲ ግዜ ከዓ ካብዚ ንላዕሊ ናይ 1 ሰዓት ፕሮግራም ስለ ዘላትና ኣነ ክጅምር እየ ማለት እዩ፣ ከምቲ ወትሩ ማለት እዩ። ሕራይ ምናልባት ኣብቲ ዝሓለፈ፣ ከምቲ ዝሓለፈ ሰሚዕናያ ዘለና ሃገርን ኣደን ክልተ ገጽ ናይ ሓንቲ ሳንቲም ኢና ክንብል ከለና ኣብቲ ቀዳማይ ክፋል ዝገለጽናዮ ምናልባት ሃገር ኣደ ፈላልዩ ዝሓስብ እንተሎ ትርጉም ኣደ ዘይፈልጥ ማለት እዩ። ኣደ፣ ኣደ፣ ኣደ ብሌን ዓይኒ እያ። ብዘይ ብሌን ዓይንኻ ብሰብ ተመሪሕካ ኢኻ ትነብር። ብዘይ ብሌን ሃገርካ ከዓ ኣብ እንዳማትካ ኣኸቢርካ ኣይትነብርን ኢኻ። ኣብ እንዳማትካ ተሸቑሪርካ ትነብር። ኣይኮነን ስትረፍ ነታ ብሌን ዓይንኻ ዋናታት እንተ ጌርካላ ኸማን ተሸቑሪርካ ኢኻ ትነብር። ነታ ብሌን ዓይንኻስ ዋናታት ምርሑን እባ፣ የእትዉን እባ፣ ኣውፅኡን እባ፣ ከምዚ ዝሓለፈ ኣብ 60ታት 70ታት ዝነበረ ወይ ኣብ 90ታት ዝነበረ 80ታት ዝነበረ ህዝብና ማለት እዩ። ንኽሸይን ተሸቑሪሩ፣ ንኽነግድ ተሸቑሪሩ፣ ሕምባሻኻስ ክፍትሐዮ፣ ኣብ ማእኸል ዘሎስ ክቕጠዶ። እዚ ሕጂ እንታይ እዩ? ነታ ብሌን ዝኾነት ሃገር እውን ኣይኮነን ዶ ንስኻ ጠቕላላ ካብኣ ጠፊእኻስ፣ ዋላ ኣብኡ ከለኻ ኸማን ዋናታት እንተ ጌራ እንታይ እዩ? ኩሉ ግዜ ብሌን ዓይንኻ ነጢቑካ ማለት እዩ። ኣይትርእን ኢኻ፣ ብሰብ ተመሪሕኻ ብምርኩስ ትኸይድ ማለት እዩ። ሕጂ ምናልባት ትርጉም ኣደ ንዘይፈልጥ ሰብ ኣብቲ ዝሓለፈ ክፋልና ትርጉም ናይ ሃገር እውን ኣይፈልጥን እዩ። ክብሪ ሃገር ዘይፈልጥ ክብሪ ኣደ ኣይፈልጥን እዩ። ክብሪ ኣደ ዘይፈልጥ ከኣ ክብሪ ሃገር ኣይፈልጥን እዩ። ምናልባት ኣብዚ ዝሓለፍናዮ ዓሰርተታት ዓመታት ብፍላይ ኣብዚ መራኸቢ ብዙሃን እንታይ እዩ ነይሩ እንድሕር ኢልና፣ ሓደ እንታይ እዩ ብጸላእትኻ ድቃነ ርእሲ ማለት እዩ። ወዲ ሰብ ናይ ገዛ ርእሱ ተፈጥሮ ኣለዎ ኣተሓሳስባ። ናይ ገዛ ርእሱ ኣተሓሳስባ። ኣተሓሳስብኡ ምህሙን ክኸውን ይኽእል፣ ጽኑዕ ክኸውን ይኽእል፣ ወይ ከኣ በሊሕ ክኸውን ይኽእል፣ ወይ ከኣ ግድም ዝበለ ክኸውን ተፈጥሮ እዩ። ምኽንያቱ ክትፍጠር ከለኻ ከምዚ ኣነ ኣብዚ ጨጉረይ ዘሎ ጨጉሪ ከምኡ ከኣ እቲ ሕብረተሰብ ፍልልይ ኣለዎ ማለት እዩ። ኣይኮነን ዶ ብሃገር ደረጃ ክንሪኦ ከለና፣ ዋላ ኣብ ሓንቲ ስድራ ዝዓበና ከማን ገስዐት ደጉራጉራ እዩ። ስለዚ ከስዐት ደጉራጉራ እንድሕር ኮይኑ፣ ከምኡ እንድሕር ንኣምን ኮይና ኣብ ሃገርካ እሞ ግድን እዩ ደሎ። ግንከ ኣደ ኩሉ ግዜ 10 እንተወሊዳ ን10ቲኦም እያ ትጥርንፍ። ዋላ እቲ ሓደ ሰራቒ ክኸውን ይኽእል እዩ፣ እቲ ሓደ ንፉዕ ክኸውን ይኽእል እዩ፣ እቲ ሓደ ተኳሲ ክኸውን ይኽእል እዩ፣ እቲ ሓደ ሓምባሲ ክኸውን ይኽእል እዩ። ግንከ ፈቲኻ ጸሊእኻ ኣበይ ኢኻ? ኣብቲ ማህጸን ናይ ኣዴኻ ኢኻ ትእከብ። ኣብ ሃገር እውን ብዙሕ ሓሳባት ክህሉ ይኽእል እዩ። ፈቲኻ ጸሊእኻ ግን እቲ ሃገራዊ ረብሓታትካን ሃገራዊ ክብርታትካ ግን ዋጋ ዕዳጋ ኣሕሊፍካ ኣይትበል። ኣዴኻ ኣይትሽየጥን እየን። ዓድኻ ኸኣ ኣይትሽየጥን እየን። ኣብዚ ዝሓለፈ ሃገር ተሸይጡ ዶ? እወ። ህዝቢ ኸ ተሸይጡ ዶ? እወ። ነዲኦም ወሸጡ። ነዲኦም ቴሌፎን ደዊሎም ዘይፈልጡ ከለዉ ጽርግያ ጽርግያ ዳውን ዳውን ድብሉ። ጠቕላላ ረኺቦሞም ዘይፈልጡ። ስለዚ ነዲኦም እኳ ዘየኽበሩስ ንሃገር ከኽብሩ ኣይኮነን። ስለዚ ንሕና እዚኦም ከም ርዱእ ጌርና ምናልባት ትርጉም ኣዲኦም እንተዝፈልጡ ነይሮም ኣደ 9 ወርሒ ንዓኻ ኣብ ማህፀና ዝፀወረት እሞ እናሓመመት እንዳፀመመት ንዓኻ ክትሓርስ ክንደይ ቃንዛን ሞትን ንዓኻ ክትዕቢ ክንደይ ሽግርን መከራን ዘሕለፈት ኣደ እንድሕር ነዚኣ ዘይተኽብር ኮንካ ኣብ ሃገረ ኤርትራ ክብሪ ከምፅእ ኢልካ ኣይትሓስቦን ኢኻ። ግንከ ምናልባት ገለገለ ሰባት ብሕንቃቐ ትርጉም ናይ ኣደ እውን ዘይፈልጡ ኣለዉ። ናይ ሃገር እውን ብሕንቃቐ ዘይፈልጡ ክህልዉ ተፈጥሮኣዊ ባህሪ እዩ። ምናልባት ነቶም ዝሓንቀቑ ኢና ንብል እናፈለጠ ዝኸደ ሰብ ከይድ እንሆ ሜዳ፣ እንሆ ሜዳ፣ እንሆ ፈረስ ኢኻ ትብሎ። ምናልባት ሕጂ ኩሉ ግዜ ኣደ እንታይ እያ ንውላዳ? ኣደ ኣብ ግዜ ጸገሙ ትሓቁፍ፣ ኣብ ግዜ ሞቱ ትቐብር፣ ኣብ ግዜ ሓጎሱ ኸኣ እልል ትብል፣ ኣብ ግዜ ሓዘኑ ኸኣ ትሓዝን፣ ትበኪ፣ ትነብዕ። እዚኣ ኣደ እያ። ምኽንያቱ ውላዳ እዩ። እዚ ውላድ እዚ፣ እዛ ውላድ እዚኣ፣ እዛ ኣደ እዚኣ ክንብል ከለና ምናልባት ኣብ ግዜ ጸገመይ ኣነ ኣብዚ ኤውሮጳ ምናልባት እንድሕር ተቕልብሉ ኾንኩም ካብዚ ተጸሊሎምስ ናበይ ይኸዱ? ንኤርትራ ይኸዱ። ናብ መን? ናብ ክልተ ነገር እዮም ዝኸዱ ዘለዉ። እታ ንዕኡ ዝወለደት ኣደን እታ ንዕኡ ዝዕበየትን ሃገርን። ምኽንያቱ ቅንፉዝ ከመይ ጌርኪ ትልሕስዮ? ከከም ገጹ ወዳ ስለ ዝኾነ እምበር እሾኽ እያ። ግን ወዳ ዘይትድርቢ ሃገር ኣላ፣ ወዳ ዘይትድርቢ ኸኣ ኣደ ኣላ። ካብዚ እንድሕር ተጸሊልካ መን እያ ትቕበለካ? ኣዴኻ። ምኽንያቱ ኣዴኻ ዕቡድ ኩን፣ ጥዑይ ኩን፣ ሃብታም ኩን፣ ድኻ ኩን፣ ፈትያ ጸሊኣ ክትቅበለካ ዘሎ ኣማራጺ ስለ ዘይብላ፣ ካብዚ ብሰንሰለት ተኣሲሩ ናብ መን እዩ ዝኸይድ? ናብ ኣደ፣ ናብታ ዝወለደት ኣደ። እዛ ኣደ እዚኣስ ክንደይ መከራ እያ ዘሎ። እዚ ኩሉ መከራ ኣሕሊፋስ ካልእ መከራ ክትቅበል? እወ፣ ናብ መን ደኣ? ንሳ እንድያ ክትቅበለካ። ኣብ ግዜ መከራኻን ኣብ ግዜ ጸገምካን፣ እወ፣ ግድን ንሳ እያ። ብዘይካኣ እታ ትፈትወካ ጎረቤትካ፣ እታ ትፈትወካ ዘላ ሰይተቦኻ ንበላ፣ ጎረቤት ሃገር ማለት እዩ። ንዓኻ ትቕበለካ ኣይትቕበለካ፣ እንታይ እያ ኮንካ እዩ? ዋላ ብሕጊ እውን ክትቅበለካ ኣይትኽእልን እያ። ምኽንያቱ ንኣብነት ካብዚ ኣለዉ ንበል ሕጂ ብዙሓት መሓዙት ዝፈጠሩ ክህልዉ ይኽእሉ እዮም። ትግራይሲ ካልኣይ ገዛና ዝብሉ ኣለዉ። ኣብኡ ሕጂ ኣዴታት ክህልዎም ይኽእላ እየን። ናይ ምንታይ ኣዴታት እዮም? ፎርጅድ፣ ሰንዓ ማለት እዩ። ናይ ገንዘብ እንተለካ፣ ናይ ክጥዕመካ ከሎ፣ ናይ ክትሕጎስ ከለኻ። እዚ ኣደ እያ። ክስቶ ወደይ፣ ክስቶ ወደይ፣ ቢንያም ወደይ፣ ኤልሳ ጓለይ፣ ገለ ወደይ፣ ሄኖክ ወደይ። እዚአን ሕጂ እንታይ እየን? ኣብ ግዜ ሓጎስካ፣ ኣብ ግዜ ገንዘብካ፣ ኣብ ግዜ ራህዋኻ ጥራይ እየን ዝኾና እዚአን ኣዴታት እዚአን። ግን ኣብ ግዜ ጸገምካ ሕልፍቲ ናይታ ኣደ እያ ትመስል። ጸገም ስለ ዘይብልካ፣ ገንዘብ ስለ ዘለካ፣ ሽግር ስለ ዘይብልካ፣ ኩሉ ግዜ ወደይ መዓረይ፣ ከመይ ኣለኻ? ደሓን ደለኻ? ትድውለልካ። ምኽንያቱ እዚኣ እንታይ እያ? እዛ ኣደ እዚኣ። እዛ ኣደ እዚኣ ኣብ ጸገም ግን ኣይትኸውን እያ። ኦሪጂን ኣደ ስለ ዘይኮነ። ኣነ ተጸሊለ እንድሕር ከይደ፣ ንኣብነት እዞም ኣብዚ ሕጂ ኣዴታት ዘለዎም ኣብ ትግራይ፣ ካልኣይቲ ኣደ ድብሉ ማለት እዩ። እንድሕር ከይዶም መን እየን ክቕበልኦም? ይቕበልኦም መስለኩም? ኣይኮነን ዶ ክትቀበሎ፣ እቲ ቴሌፎን ናቱ ከማን ተጸሊሉ እንተሰሚዓ ኣይተልዕሎን እያ። እንታይ እያ ኮይንዋ? እሳ ኣብ ግዜ ራህዋ፣ ኣብ ግዜ ገንዘብ፣ ኣብ ግዜ ሓጎስ፣ ኣብ ግዜ እልል ጥራይ እያ። እታ ኦሪጂን ኣደኸ ኣብ ራህዋ ምሳኻ፣ ኣብ ጸገም ምሳኻ፣ ኣብ ሞት ምሳኻ፣ ኣብ ሓዘን ምሳኻ። ምኽንያቱ ንሳ ሓንቲ ጸዋሪት ኩሉ ዝኾነት ኣደ ማህጸን እያ። እዛ ኣደ እዚኣ ካብዚ ኩሎም እንተሪእኹሞም፣ ዋላ ነዲኦም ደዊሎም ዘይፈልጡ፣ ዋላ ነዲኦም ደዊለን ዘይፈልጣ፣ እንተ ሓሚሞም ናብ መን እዮም ዝኸዱ? ናብ ኣዲኦም። እንተ ሞይቶም ናበይ እዮም ዝኸዱ? ናብ ኣዲኦም። መን እያ እታ ኣዲኦም? እታ ዒሕ ፍንጭሕ ኢላ ዝወለደት ኣደን እታ ፈርሲ፣ ናታ ፈርሲ በሊዖም ዝዓበዮ ሃገርን እዮም ዝኸዱ። ስለዚ ሕጂ ንስኻ እታ ሃገር እንድሕር ዘይትቕበለካ ኮይና፣ ኣደኻ ክትቅበለካ ዓቕሚ የብላን። ነታ ሃገር ንስኻ ግን ኩሉ ግዜ ናትካ ምዃና እንተለኻ፣ ብኣኣ ትሕበን፣ ትምጎስ፣ ትኸብር እንተለኻ ማለት እዩ። ሃገር ክንብል ከለና እንተ ሞትካ ኸኣ ትቕበረላ። ብፍላይ ኤሪትራዊ ፍልይ ዝበለ ቅዲ ኣለና። እቲ ቅዲ ናትና ባህሊ ሬሳ ንሕና ሓደ 100,000 ኣዋጺና ኢና ንሰዶ። እቲ 100,000 ነቶም ዝሓዘኑ ኣይበሃልን እዩ ባና፣ ነውሪ እዩ። ኣደ ክትቀብጽ ኣብ ሓመድ ኣዳም ከኣ ክለብስ ኣለዎ። ኣብ መን? ኣብታ ሓመዳ በሊዑ ጸባኣ ሰትዩ ዝዓበየ መሬት ክኸይድ ኣለዎ። ኣበይ? እታ መሬት ናትካ ርስቲ ናይ ኣቦታትካ ማለት። ስለዚ እታ ኦሪጂን ኣደ ኣይትጥለምን እያ። እታ ኦሪጂን ኣደ ኸኣ ኣደን ሃገርን ሓደ እያ። ምናልባት ንስኻ ኣብዚ ሕጂ ንሪኦ ዘለና ኤሪትራ መዓስ እያ ትቕበለካ? ገንዘብ ሒዝካ ኢንቨስት ጥራሕ ትቕበለካ። ኣብ ትግራይ ገንዘብ እንተለካ ኢንቨስት ክትገብር ትኽእል ኢኻ። ድኻ ኾንካ ግን ክትልምን ኣይተፍቅደልካን እያ። ተጸሊልካ ግን ኣብኡ ሰንሰለት ክትከይድ ግን ኣይተፍቅደልካን እያ። ናይ መን ጸሎት ትቕበል? ንሱስ ትረፍ፣ ነዞም ካብዚ ኣብ መዓስከራት ዝኸዱ እንታይ እዮም ዝብልዎም? እንድሕር ሸብዳዕዳዕ ኢሎም፣ ኣታ ብስሩ እዚ መንግስቲ እዚ እኮ ጽሉላት ለይ ኣስመራ እኮ እዩ ስቕ ኢሉ ሰዲድልና እኮ ሰላም ከሊኦምና ድብል ኣሎ። ምኽንያቱ ጽሉል ናትካ ኣይቅበልን እዩ። እስኻ ግን ኣብዚ እንድሕር ተጸሊልካ ናበይ ኢኻ ትኸይድ? ኤርትራ ጥራሕ ኢንቨስት ገንዘብካ ጥራሕ ኣይኮነትን ትደሊ። እንታይ ደኣ? ትንፋስ ናትካ፣ ሩሕ ናትካ። ብጥዕናኻ ሃሉ ትቕበለካ፣ ሓሚምካ ኸዳ ትቕበለካ፣ ሞይትካ ኸዳ ትቕበለካ። ስለዚ እዚአን ሓደ ዶ ኮይነን? እዋ፣ ልክዕ ለዋህ ኣደ ማለት እዩ። እዛ ለዋህ ኣደ እዚኣ ኣብ ግዜ ሓጎስካ ጥራይ ኣይኮነትን መርሓባ ትብለካ። ምኽንያቱ ኣዴኻ ኣብ ግዜ ገንዘብካ ጥራሕ እንድሕር ኮይና፣ ኣብ ግዜ ሞትካ እንዳ መን ድዩ ሬሳኻ ትኸይድ? ኣብ ኣዴኻ እኮ እዩ ትኸይድ። እታ ሕማቕ ትኹን ኣዴኻ፣ እታ ንፍዕቲ ትኹን ኣዴኻ፣ እታ ሃብታም ትኹን ኣዴኻ፣ እታ ድኻ ትኹን ኣዴኻ፣ ካብዚ ተጸይርካ ብሳንዱቕ ሬሳ ናበይ ኢኻ ትኸይድ? ናብታ ለዋህ ኣዴኻ፣ ናብታ ኸርተት ኢላ ደዕበየትካ። ኣይግበሮ፣ እዞም ኣብዚ ዘለዉ ሕጂ ምናልባት ተቃወምቲ ኢሎም ንነብሶም ዝእምንዎ ዳውን ዳውን ዝብሉ ኣዴታቶም ከለዋ ጀጋኑ ኣዴታቶም፣ ኣቦታት ከለዎም ጀጋኑ ኣቦታት። እንተ ሞይቶምሲ ሬሳኦም ክስደድ ከሎ፣ ኣነ ኣብዚ እየ ድመውት፣ ሞት ሞት እዩ ድብሉ። እዚ ምህሙን ሰብ እዩ፣ ተስፋ ዝቆረጸ ሰብ እዩ። ሞት ብዙሕ እዩ ዓይነቱ። ኣብ ሰሃራ እውን እኮ ድሞቱ ኣለዉ እዮም፣ ኣብ ባሕሪ እውን እኮ ድሞቱ ኣለዉ እዮም። ኣብዚ ዓዲ ሰብ እንተ ሞይትካ ግን ንስኻ ኩሉ ግዜ ሓደ ክብሪ ኣለካ፣ ባህሊኻ እዩ። ባህሊ ኤርትራዊ ኸኣ ሬሳ ኣብ ዓዲ ጓና ኣይቅመጥን እዩ። ዝኾነት ሃገር ከኣ ሬሳኣ ምናልባት እንታይ እንታይ ትገብር፣ ኩሉ እቲ ሕጊ እንድሕር ትፈልጥዎም ነናቶም ሕጊ ኣለዎ። እሱስ እትረፍ፣ ኣብ ኤሪትራ እንድሕር ኮይና ንኣብነት፣ ኩሉ በስመራ ዝመተ ኣስመራ ኣይቅበርን። ኣብ ኦሪጂን መበቆሉ እዩ ድኸይድ። ኣብቲ ከባቢ ዘሎ ባርዳእ ድዩ፣ ኬት መውሊዕ ድዩ፣ ንበሎ ሓበላ ድዩ፣ ሊባን ድዩ፣ ብኡ በቲ ከባቢ ዘሎ ብሓጺሩ፣ ነፋሲት ድዩ፣ ናብቲ ከባቢኡ ከይዱ እዩ ዝቕበር። ምኽንያቱ እቲ ኦሪጂን ናቱ ሓመድ ኣዳማዊ ክለብስ። ኩሉ ኣብ ኣስመራ ክሕከም ይኽእል እዩ። ኩሉ ኣብ ኣስመራ ግን ኣይቅበርን እዩ። ሕጂ ኣብ ደገ ኸኣ ኩሉ ሰብ ኣብዚ ክመውት፣ ኩሉ ሰብ ግን ኣብዚ ዝቕበር የለን። እንተ ተቐቢርካ ን40 መዓልቲ፣ 50 መዓልቲ፣ ድሒሩ ግን ፍሒሮም ሓዊ እዮም ዘቃጽሉኻ። ምኽንያቱ ኩሉ ኣብዚ ዓለም ዘሎ ስደተኛ ክንደይ ኢሉ ክቕበል እቲ መሬት ኣይቅበልን እዩ። ኣስመራ ከማን ንኩሉ ህዝቢ ኤርትራ ዘይትቕበል። ኤውሮጳ ከመይ ጌራ ነዚ ኩሉ ስደተኛ ክትቅበል? ኣሜሪካ ከመይ ጌራ ነዚ ኩሉ ስደተኛ? ኣይትቕበልን እያ። ምኽንያቱ ከተቃጽሎ ኣለዋ፣ መሬታ ኸኣ ንኻልእ ክትከውን ዘለዋ። ኣብኡ ዝነብር ገለመለ ሚልዮናት ከፊልካ፣ ኣሽሓት ከፊልካ ክኸውን ይኽእል እዩ። ምናልባት እንድሕር ዋላ ከም ኣምር ንሕና ኣብ መቓብር ኣሎ ዝመስለና ገለ ኣለና፣ ግን ካልእ እዩ። ሕጂ ምናልባት፣ ርሑስ መርሓባ ኩላኹም እቶም ሕጂ ትኣትዉ ዘለኹም፣ ጓል ሃይለ መርሓባ፣ ኣሜን። ሕጂ ንሕና ኩሉ ግዜ እንታይ ኢና ክነጋናዝቦ ዘለና? ንምንታይ ኢና ነዛምዶ ዘለና? ሃገርን ኣደን ንብል ዘለና። ሃገርን ኣደን ኣብ ግዜ ጸገምካን ሽግርካን ሓንቲ ገጽ ዘለዋ። ባህርያዊ መርሓባ ጥራሕ ትብል። ሓሚምካ ኺዳ መርሓባ ወደይ። ተጸሊልካ ኺዳ መርሓባ። ጠሚኻ ኺዳ መርሓባ። ሃብቲምካ ኺዳ መርሓባ። ኩሉ ናታ እንታይ መርሓባ። መርሓባ እዩ፣ ካልእ የብላን። ሕጂ እዛ ኣደ እዚኣ ኩሉ ግዜ ከምኡ እንድሕር ኮይና፣ ሃገርኪ ክንብል እንድሕር ኮይና፣ ልክዕ ናይ ሃገር እዩ። ኣብ ግዜ ተጸጊሙ ሰብ፣ ዝኾነ ሰብ እንድሕር ናይ ጥዕና ጸገም ኣጋጢሙ ናበይ እዩ ዝስደድ? ኩላህና ንፈላጥ ኢና ዘለና ሕጂ። ናበይ እዩ ዝስደድ? ዋላ ጽርግያ ጽርግያ ኮለል በል፣ ዋላ ዓውዲ ዓውዲ ኺድ፣ ዋላ መገዲ ጽርግያ ጽርግያ ኺድ፣ ሓደ ነገር ጸገም እንድሕር ኣገጢሞ ካብ ሙሉእ ዓለም ናበይ ዝኸይድ? ናብ ዓዱ። ዋይ ደኣ ናብታ ትእውየላ ዝነበርካ ዓዲ ደይትኸይድ? ናብታ በጀካኣ ሃብታም የለን ኣብዛ ዓለም፣ ከምኣ የለን ዲሞክራሲያዊት፣ ወርሒ ወርሒ ፕሬዚደንት ትቕይር፣ ሓሙስ ሓሙስ ከኣ ኣመሓዳሪ ትቕይር ዝበሃል፣ ናብኣ ደኣ ደይትኸይድ? ዋ፣ እንታይ ከ ኮይናትካ? ኣይትቕበለካን እያ ኣብ ግዜ ጸገምካ። እንድሕር ገንዘብ ኣለካ፣ ምናልባት ሕጂ ገንዘብ ኢንቨስት ክትገብር፣ ገዛ ክትሰርሕ ትኽእል ኢኻ፣ ገለመለ እንተኢሎምኻ ኸ፣ መርሓባ፣ ክፉት እዩ ማዕጾና። ስሩ ንዓኹም ዝኸውን እዛ ሃገር እዚ እኮ እኒአኩም ክፉት እዩ። ምኽንያቱ እቲ ትስሩ ተደለኻ ትካል ንዕኦም እዩ እምበር ኣይንዓኻን። እንድሕር ገለ ኢልካ ኮንካ እወ የለኻ። ድሕከኽ ሃገራዊ መንነት ስለ ዘየለ፣ ሃገራዊ መንነትካ ዘይትሓክኽ ከኣ እታ ኦሪጂን ኣዴኻ። ሃገራዊ መንነት ናትካ ኤርትራዊ እንተኾንካ፣ ጽሉላ ትቕበል፣ ሕሙማ ትቕበል፣ ምዉታ ትቕበል፣ ሃብታማ ትቕበል፣ ድኻ ትቕበል። ስለዚ ኣደኹም እያ። ስለዚ ምስ ኣደ ማዕረ ዶ ኮይነ? እወ። ወረ ኣብ ገለ ገለስ ሕልፍ ዝበለ እውን ኣሎ። ምኽንያቱ ኣደ ትመውት እያ፣ ሃገር ግን ኣይትመውትን እያ። ሃገር ናይ ደቅኻ፣ ደቂ ደቅኻ፣ ደቂ ደቅኻ። ኣዴኻ ግን ስጋብቲ ንዓኻ ደዕበየትካ ወይ ኣብ ደቅኻ ተረከብ ዕድለኛ ተኾይና፣ ተዘይኮነ ከይዳ ኣላ። ናብ መን? ኣብቲ ዓዲ እግዚኣብሔር። ናይ ሃገር ጉዳይ ግን ፍልይ ዝበለ እዩ። ደቅኻ፣ ደቂ ደቅኻ፣ ደቅኻ፣ ደቂ ደቅኻ፣ ደቅኻ፣ ደቂ ደቅኻ ዘይትመውት ኣደ ትበሃል እዚኣ። ነዛ ዘይትመውት ኣደ ግን ብዙሓት ትንፋስ እዮም ዝሓልፍዋ። ናታ ሰላማ ክብሉ መስዋእቲ ዝኸፍሉ፣ ንሰላማ ክብሉ ስንክልና ዝኸፍሉ፣ ንሰላማ ክብሉ ዕርቃን ዝኸፍሉ፣ ንሰላማ ክብሉ ጥሜት ዝኸፍሉ፣ ንሰላማ ክብሉ ኩሉ ሽግርን ጸገምን ዝኸፍሉ ግን ኣለዋ። ንምንታይ? ምኽንያቱ ሃገር ናይዞም ዘለዉ ዘይኮነስ ናይ ዝመጽእ ወለዶ። ምናልባት ሕጂ ኣብ ሃገርና ከምዚ ንሪኦ ዘለና ኩሉ ግዜ ኣብ ግዜ ራህዋ ጥራይ ዓደይ፣ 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 ዓደይ ንብል ንኸውን። እዚ ሕጂ ተበላጺ ሰብ ከምዚ ከማይ ወይ ከምዚ ከማኹም ክህሉ ይኽእል እዩ። ከምኡ ዘይፈልጦ ከኣ ኣሎ። ራህዋ ይኹን ጸገም፣ ሕሰም ይኹን መከራ፣ መስዋእቲ ይኹን ስንክልና ሃገረይ ይብል ኣሎ። እዚኦም ሕሩያት እታ ኤርትራዊት ኣደ ማህፀን ፍሉያት ንኤርትራ ኢላ ዝወለደቶም እዮም። 6 ሚልዮን ኤርትራዊት ኣደ ዋላ ወሊዳ እንተኾነት ሕሩያት ግን ኣለዉ ንዓ ኢሎም ዝተወልዱ። ነዛ ሃገር እዚኣ ኣብ ግዜ ሽግራን ጸገማን ራህዋን ለይትን ቀትርን ዘይቅየሩ ባህርያት። ኮለል ከይብልና እቶም ኣብኣ ዘለዉ ኣርካናት ኣቦታትና። 30 ዓመት ኣብ በረኻ፣ 30 ዓመት ኣብ በረኻ፣ 60 ዓመት ኣብ ከርተት። ሓንቲ መዓልቲ ግን እዚ እባ ክበልዓላ፣ እዚ እባ ሎምስ ክኽደነላ፣ እዚ እባ ሎምስ ክጸግበላ ኣይበሉን። ንመን እዮም? ንዓይን ንዓኹምን ከጣጥሖ ግን ደይምሱል መሲሎም ጎረሮኦም ማይ ዝሰቲ እናተራእየ ግን ነዛ ሃገር እዚኣ ጀርዲን ገይሮማ ማለት እዩ። ንገድ ነጋዳይ፣ ሕረስ ሓረስታይ ዝብል ዘመን መጺኡ። ሳላ መን? ሳላቶ ንዓኣ ኢሎም ዝተወልዱ ሕሩያት ማህፀን ኤርትራዊት ኣደ። ስለዚ ካብቶም 6 ሚልዮን 1 ሚልዮን ክህልዉ ይኽእሉ እዮም። ሕሩያት ንዓ ኢሎም ጥራይ ዝተወልዱ። ነዛ ኤርትራ እዚኣ ንህላዊኣ ለይትን ቀትርን ከም ቅርኒብ ዓይኖም ዝሕልዉ። ንመስዋእቲ ቅሩባት፣ ንስንክልና ቅሩባት፣ ንጥሜት ቅሩባት፣ ንጽምኢ ቅሩባት፣ ኩሎም እዚኦም ሕሩያት እዮም። እቶም 6 ሚልዮን ኣይኮናን ሕሩያት። ሕሩያት ንዓ ኢሎም ዝተወልዱ። እቶም 6 ሚልዮን ምናልባት እቶም 4 ሚልዮን ንበሎም ደሓን፣ ወይ 3 ሚልዮን ንበሎም፣ እዚኦም እንታይ እዮም? ኣብ ግዜ ራህዋ ምስኣ ንስዕስዕ፣ ምስኣ ንሕጎስ። ኣብ ግዜ ጸገማ ከምዚ ከማይ ርሕርሕ ኣቢልካ ትወጽእ ማለት እዩ። ስለዚ ጸገማ ኣይኮናን። ንሕና ሕጂ ከምቶም ሽዱሽተ፣ ከምቶም ሕሩያት ኣይኮናን። ኣብ ግዜ ጸገማን ራህዋኣን ኩሉ ግዜ ምስኣ። ግን እዛ ሃገር እዚኣ ኣብ ግዜ ራህዋ ጥራይ ዲና ንሕና ንኸዳ? ኖ። ኣብ ግዜ ጸገማ ኸ ክንከውን ነይርና ዶ? እወ። ምናልባት ኣብዚ ዝሓለፈ 10 ዓመት ፈታኒ ዝነበረ ግዜ ነይሩ ንበል። ኣብዚ ዝሓለፈ ዓመት ፈታኒ ግዜ ንኤርትራ። ንልቢ ዘለዎ። ከይንሰርሕ በእዳውና፣ ከይንንቀሳቐስ ብእጋርና፣ ብባሕርና፣ ብመሬትና፣ ብኹሉ ተኣሲርና። 10 ዓመት ተኣጊድና። ካብዚ ዝኸፍእ ማእሰርቲ የለን። እንታይ ኢና ኸ ጌርና እንተ ኢልና፣ ፈታኒ ግዜ ስለ ዝኾነ ጥራይ። ነዚ ፈተነ እዚ ዝሰግር ግን መን እዩ? እቲ ንዓ ኢሉ ዝተወልደ እዩ። ቀልባዕባዕ ዘይብል፣ መኣዝኑ ዘይስሕት፣ ዋላ ኣብዚ ዲያስፖራ ዘሎ ንዓ ኢሉ ዘይተወልደ ዘሎ ከይመስለኩም ኣሎ። ሃምን ቆልብን ሃገረይ ድብል፣ ሃምን ቆልብን ህዝበይ ድብል፣ ሃምን ቆልብን ኣደይ ድብል። ሕጂ ነዛ ሃገር እዚኣ ክንብል ከለና ኩሉ ግዜ ንሕና ኣብ ኩሉ ኩነታት ናታ ኣብ ውዑይ ምስኣ ክንውዕል ኣለና፣ ኣብ ዝሑል ምስኣ ክንዝሕል ኣለና፣ ኣብ ግዜ ጸገም ምስኣ ክንጽገም ኣለና፣ ኣብ ግዜ ራህዋ ከኣ ምስኣ ክንሕጎስ ኣለና። ኣብ ግዜ ጸገም ከ ግድን ከኣ ክንጽገም ኣለና። ምናልባት ኣብዚ ዝሓለፈ ናይ መኸተ ዝነበረ እንድሕር ካብዚ ንጄኔቭ ክትከይድ ወይ ናብ ዋይት ሃውስ ክትከይድ ክንደይ ኪሎ ሜተር ሰብ ከይድ? እንታይ እዩ? ናብርኡ ገዲፉ፣ ደቁ ገዲፉ፣ ትምህርቱ ገዲፉ፣ ስርሑ ገዲፉ እንታይ ኮይንዎ? ዋህኔን ኣደ። መን እያ? እታ ለዋህ ኣደ ሃገረ ኤርትራ ትበሃል። ኣብ ፈታኒ ግዜ ግድን ንሱ ዓቕሙ ከበርክተላ ኣለዎ። ብህይወት ዋላ እንተዘይኮነ ብእጃሙ ብገንዘቡ ብረሃፁ ግን ከወፍየላ ኣለዎ። ኣብዚ ዘይሳተፉ ኣለዉ? እወ። ኣብ ግዜ ሰላማ ግን 24 ምስኣ ዝስዕስዕ ኣለዉ። ኣብ ግዜ ጸገማ ግን ኖ ክጽገሙ ኣይደልዩን እዮም። ክሽገሩ ኣይደልዩን እዮም። ስለዚ ሕጂ ምናልባት ከምዚ እንታይ ኮይኖም ኣለዉ? ከምዛ ናይ ጎረቤትና ማለት እዩ። ክትሓምም ከለኻ ዘይትቕበለካ ኣደ ጎረቤት ጥራይ እያ። ክትመውት ከለኻ ዘይትቕበለካ ኣደ ጎረቤት ጥራይ እያ። ክትሕጎስን ገንዘብ ክህልወካ ከሎ ግን ዌልካም፣ ማዕጾና ክፉት እዩ። እኒኦኩም ስሩ ደይሓቲና፣ ወሊድና ተዋሊድና እኒና ስሩ፣ ትግራይ ትግርኛ ኢና ንበሃል፣ ኣግኣዝያን እኮ ኢና ንበሃል። ኣታ ከማኹም ዝበለ እኮ የለን ሓማሸን፣ ኣታ ብስሩ ከማኹም እኮ ዝበለ ላይ ስራሕ እኮ ኢኹም፣ እኒኦኩም እዚ ዓዲ ንዓኹም እዩ ብስሩ። ንምንታይ ኢኹም ዝበሃል ዘሎ ሕጂ? እስኻ ኣብ ግዜ ጸገምካን ገንዘብካን እምበር ነቲ ገንዘብካ እዮም ደልዮም፣ ንዓኻ ኣይኮኑን ደልዮም። ንዓኻ ሃልኻ ኣይሃልኻ ትቕበል ግን ሓንቲ ለዋህ ኣላትካ፣ እታ ለዋህ ኣደን ሃገርን ማለት እዩ። ኣብ ኣሜሪካ ኩላኹም ናሽናሊቲ ዘለኩም፣ 10 ዓመት ተቐመጡ፣ 20 ዓመት ኣብ ሎንዶን ዘለኹም፣ ዋላ ኣብ ካልእ ኤውሮጳ ዘለኹም፣ ኩላኹም ናሽናሊቲ ኣለኩም። ናሽናሊቲ ምስ ረብሓኦም እምበር ምስ ረብሓኹም ኣይከይድን። ኣይበል ኩላኹም ቶም ንፉዓት፣ ዋላ ሰብ ጸጋ ኩኑ። ኣበር እሞ ኣብሱ ገበን ዝገበረ ሰብ ሕንቕ ኣቢሎም ንዓዶም ይሰጉ። ዎ ንዓዱ እዩ ዝስጉም። እንድሕር ንፉዕ ኮይኑ፣ ሳክሰስፉል ተኮይኑ ኸ፣ እንግሊዛዊ ኢኻ፣ ኣሜሪካዊ ኢኻ፣ ኤውሮጳዊ ኢኻ፣ ካናዳዊ ኢኻ፣ ከማኻ ደኣ ድየለ፣ ወድና እንዲኻ፣ ጓልና እንዲኺ ንብሎ። እንድሕር ተቕልቦ ኮንኩም ማለት እዩ። ንፉዕ እንተኾንካ ኢኻ ናቶም። ሳክሰስፉል እንተኾንካ ኢኻ ናቶም። ሕማቕ እንተኾንካ ግን ኣይናቶም ኢኻ። እንታይ እዮም ሂቦምኻ? ከምዚኣ ናይ ሄኖክ ጻዕዳ ወረቐት። ነዚኣ ሂቦምኻ፣ ነዚኣ ኣምጻ ኣቢሎም እንታይ እዮም ገብርዋ? ስለዚ ሽምካ የለን ኣብዚ፣ ደሊኻ ኣይትረኽቦን ኢኻ ኣብ ጎግል፣ የለኻ። ኤሪትራ ግን ገበን እንተ ጌርካ እንታይ ኣብ ቤት መእረሚ እያ ትወስደካ፣ ትምህረካ። ትምህረካ። እስር ቤት እኮ ቤት መእረሚ ማለት እዩ። ሓኺኻ ግን ትጉሕፈካ ኣይትጉሕፈካን ኤርትራዊ እንዲኻ፣ ንመን ክትበካ? ኣብዚ ዘለዉ ዜጋታት ግን እንተሪኢኹሞ፣ ምናልባት ሓደ ሓደ ሰብ ደየቕልበሉ ኣሎ፣ ግርሂ ኣብዚ ዓዲ ተወሊዱ ዝዓበየ ብፍላይ ደየቕልበሉ ገርህ ኣሎ። ኣነ እኮ ኣሜሪካዊ ኮይነ እየ፣ ኣነ እኮ ካናዳዊ ኮይነ እየ። ካናዳዊ ወረቐት እዩ ዘለካ፣ ደምካ ግን ኣይኮነን። ንስኻ ሳክሰስፉል ኩን፣ ወዶም ኢኻ፣ ጓሎም ኢኻ፣ በቃ ኣብ ዓንዲ እንታይ እሞ፣ ኣብ መንጸፍ ወርቂ ኮፍ ከብሉኻ እዮም ዘለዉ። ንስኻ እኮ እንግሊዛዊ ኢኻ፣ ንስኻ እኮ ካናዳዊ ኢኻ። ሓንቲ ነገር ንስኻ ዘይብልካ እንተኾንካ፣ ስቕ ኢልካ ዘይትረብሕ እንተኾንካ፣ ናቶም ኢሎም ኣይጽውዑኻን እዮም። ኣዴኻ ግን ርባሕ ኣይትርባሕ ወደይ እያ ትብለካ። ሕጂ ሪኢኹሞ ዶ ትፍልሊ? ወደይ እያ ትብለካ። ርባሕ ኣይትርባሕ በርኪ ናታ እያ። ሓኺኻ ክትድርብየካ ዓቕሚ የለን። ደምን ዓጽምን ስለ ዘይጓሓፍ። እዚ ካልእ ግን ኩሉ ወረቐት እዩ። ብወረቐትካ ትምስገን፣ ብወረቐትካ ትነኣድ፣ ብወረቐትካ ከዓ ሓኺካ ትድርበ። ስለዚ ሕጂ ነፍሲ ወከፍ ሰብ ምናልባት፣ ሓደ ሓደ ሰብ ስደት ናይ ዘለኣለም መንበሪ ዝመስሎ ኣሎ። ስደት እንድሕር ዘቕልብ ኮይኑ ሰብ ግዝያዊ መዕቐሊ ማይ በዓቲ ዝኾነ ሰብ ከቕልበሉ ዘሎ። ኣነ ብኸምኡ እየ ዝገልጾ ናተይ። ናተይ መግለጺ ክኸውን ይኽእል እዩ። ናትኩም ካልእ ክህልወኩም ይኽእል። ኣነ ስደት እንታይ እየ ዝብሎ? ግዝያዊ መዕቐሊ ማይ በዓቲ። ማይ እንድሕር መጺኡ ኣብ በዓቲ ትዕቀል። እቲ ማይ ምስ ገደፎኻ ትኸይድ። ንስኻ ኣብ ግዜ ሽግርካ ትዕቀበሉ፣ ኣብ ግዜ ጸገምካ ግን ራሕሪሕኻዮ ትኸይድ። ስደት ምናልባት ንሓደ ሓደ ግዜ ንለባም ውርደት እዩ ስደት። ብቋንቋኻ ዘይትዛረበሉ፣ ብባህልኻ ዘይትምራሓሉ፣ ብሕግኻ ዘይትኸደሉ፣ ከም ድሌትካ ዘይትነብረሉ እዩ ስደት። ሕጂ ስደት ንለባም እንታይ ውርደት እዩ፣ ንዓሻኸ ንግደት እዩ። ንግደት እዩ፣ ኣይፈልጦን እዩ። ጥራይ እቲ ድብላዕ ድስተይ ዘሎ፣ ከምዚ ፍላስፋ ወዲ ኤፍሬም፣ በዚ ጎጃም ሽዋ ዘለውሲ ሃገር ንዖም እንታይ እዩ ክትፎ ይብሎ። ቧእ፣ ጎጃም ደኣ ከምዚ እንዲ፣ ኣምሓራ ደኣ ከምዚ እንዲ፣ ኣሜሪካ ደኣ ከምዚ እንዲ፣ ካናዳ ደኣ ከምዚ፣ እዚ እንታይ እዩ? ሃገር ንዖም እንታይ ከብዶም እዩ? ሃገር ኣይንታይ እዩ። ስለዚ ሕጂ ንሕና ኤሪትራውያን ምናልባት ሓደ ሓደ ግዜ ዘይነቕልበሉ ነገር ኣሎ፣ ድቕቕ ዝበለ። ኣብዚ ደቅና፣ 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 ደቅና እዮም ዝብልዎም። ካባኻ ንላዕሊ እዮም ዝሓልዩሎም። እንተ ሃሪምካዮም፣ እንተ ጸሪፍካዮም፣ ሕሉፋት። እዞም ሰባት እዚኦም ግን ክንዲ ርብዒ ናትካ ኣይኮኑን እዮም። ኣብ ግዜ ረሃወኦም፣ ኣብ ግዜ ናቶም ሽግር፣ ኣብ ግዜ ሓጎስ ናቶም ልዕሌኻ እዮም። ሕማቓት እንተኾይኖም ወድኻ ኣርሞ ድብል ደብዳበ መጸካ፣ ወድኻ ከምዚ ገይሩ ድብል መጸካ፣ ወድኻ ከምዚ ገይሩ ድብል መጸካ። ኣብታ ጸገም ንስኻ እንተሃሪምካ ኢኻ፣ ንምንታይ ትሃርሞ? ንምንታይ ትጥንቅፎ? ንምንታይ ኢድካ ተንብረሉ? ንምንታይ ከምዚ ትገብሮ? ሕጂ ሪኢኹሞ ዶ ትፍልሊ? ኣደ ግን ኣደ እያ። እንተ ሓሚቕካ ወደ ኢኻ፣ እንተ ኣለኻ ወደ ኢኻ፣ እንተ ሞትካ ኸኣ ወደ። ስለዚ ንሕና ምናልባት ኩሉ ግዜ ኣብ ጸገምካ ዘይትድርቢ፣ ኣብ ሞትካ ዘይትድርቢ፣ ኣብ ራህዋኻ ዘይትድርቢ፣ ኣብ ሞትካ ዘይትድርቢ ሓንቲ ኦሪጂን ኣደ ጥራይ። እዚኣ ኸኣ እታ ንዓኻ ኣጥብያ ዘዕበየት ኣደን እታ ንዓኻ ከርሳ ተመጊብካ ዝዓበኻ ሃገርን እዩ። ንፉዕ ጽቡቕ፣ ሕማቕ ጽቡቕ፣ ኩሉ ጽቡቕ እዩ ንዓኻ። ሓሚምካ ትቕበለካ፣ ኣለኻ ትቕበለካ፣ እንተሞትካ ኸኣ ትቕበለካ። ስለዚ ሃገርን ኣደን ሓደ ድዩ? እወ። ኩላህና ሕጂ ምናልባት ኤሪትራውያን ከምዚ ናይ ኣደ ትርጉም ዘይንፈልጥ ሰባት ኣለና። ሓደ ሓደ ግዜ ከም ተመክሮ ናተይ ማለት እዩ፣ ኣነ ናተይ እዩ። ትዕልል ምስ ሰባት እሞ ብዛዕባ ኣዲኦም ኣቦኦምሲ ፍጹም ኣፍልጦ ዘይብሎም። ምጽእ ምስ በሉስ ነቦኦም ነዲኦም ርስዕዎም። ሕጂ ብተመክሮ ናተይ ደጋጠመኒ። ትድውል ዶ ስድራ፣ ትሕውል ዶ፣ ትሰደሎም ዶ እንተኢልካ፣ እመን ክሓድ ስድራ ኣቦይን ኣደይን ካባይ ኣይደልዩን እዮም ይብለካ ሕጂ። Did you think ሰማይ ዝሃገርካ ኣብ ኣፍሪቃ ዘሎስ ካባኻ ዘይደሊ በሎ? ካባኻ ዘይትደሊ፣ እንተሓመቐት ኣዴኻስ ከመይ ኢለ ክደ ከማን ትደሊ? ኣደይ መዓረይ እንታይ ክገብረልካ ከማን ትደሊ? ኣቦይ መዓረይ እንታይ ክሕግዘካ ከማን ትደሊ? ነቲ ልዛይካ እንዳ ሓበሰ ዘዕበየ፣ ጫማኻ እንዳገበረ ዘዕበየት ኣደ ዓሪቓ ከላ ዝኸደነትካ ኣደስ ካባይ ኣይትደልን እያ ትብላ። እዚ ሕጂ እንታይ? ትርጉም ስድራ ቤት ዘይፈልጥ ውላድ ይበሃል እዚ። እሞኸ ልዕሊ ዕድመ ዝኾኑ ንኣሽቱ ቆልዑ ከምኡ ክብሉ ተፈጥሮ እዩ። ምኽንያቱ እቲ ሓንጎል ገና ጉዕ ኣሎ። ምስ በሰለ ኩሉ ግዜ እንታይ እዩ? ጥዑም መቐረት ዘለዎ። ባናና ሕጂ ብጉዑ ጥዑም ኣይኮነን። ሓንጎል ጉዕ እንድሕር ኮይኑ ስጋዕ ዝበስል ከኣ ኩሉ ግዜ ጥዑም ኣይኮነን። እቲ ድዛረቦ ጥዑም ኣይኮነን፣ እቲ ድሰምዖ ጥዑም ኣይኮነን፣ እቲ ድኸዶ ጥዑም ኣይኮነን። ስለዚ ጉዕ እዩ ዘሎ እቲ ሓንጎል። እንድሕር ሓንጎል በሲሉ ግን እንታይ ክትጽበ ኣለካ? ምቁር። ምቁር ዘረባ፣ ምቁር ዕላል፣ ምቁር ዝኾነ ስነ ሓሳብ። ምኽንያቱ ኩሉ ግዜ ካብ ሰብ ከሲብካ ክትከይድ ኣለካ፣ ክትብል እንድሕር ኮንካ። ካብ ሰብ ዕሊልካ ተሓጒስካ ክትከይድ ኣለካ። ስለምንታይ? ካብ ሓደ ብሱል ማለት እዩ፣ ተመጊብካ ትኸይድ። ዘይበሰለ እንድሕር ኮይኑ ሰብ ግን ጉዕ፣ ጉዕ ደኣ እንታይ ክትበልዓሉ? ጉዕ ባናና ብላዕ ድዩ? ጉዕ ማንጋ ብላዕ ድዩ? ኣይብላዕን። ዋላ እንተበላዕካ መቐረት የብሉን። ስለዚ ኣብ ዓበይቲ ገለገለ ሰባት ሕጂ ትርጉም ኣደ እንድሕር ዘይፈልጡ ኮይኖም፣ ትርጉም ሃገር ሓቲትካዮ ንዕኡ ሃገር እንታይ እዩ? ሽም እዩ። ሽም እዩ። ሕጂ ኣዴኻ ብግቡእ ዘዕበየትካ እንድሕር ትፈልጥ ኮንካ፣ እንታይ ይብሉ መስለኩም ኣቦታትና? ኣተዓባቢ በዲልዎ ዝብሉ ምስላ ኣሎ። ምስ መዕበይኻ ጥፋእ ትብል ከኣ መርገም ኣላ ምስኣ። ኣቦኻን ኣዴኻን ዓሌትካ ምልኦም ምልኦም። ምኽንያቱ ስነ ምግባር ናትካ ካብቲ ባህሪ ናትካ ደየለ ማለት እዩ። ምስ መዕበይኻ ጥፋእ እንተኢሎምኻስ የለኻን። ሕጂ እታ ንዓኻ ዘዕበየትካ ስድራ ቤት ንስኻ ከመይ ጌራ ከም ዘዕበየትካ እንድሕር ዘይትፈልጥ ኮንካ፣ እታ ኣብኣ ሓመዳ ልሒስካ ዝዓበኻ ሃገር እንታይ ምዃና ኣይትፈልጥን ኢኻ። ክንፈልጥ እንተኾይንና ግን እንታይ ኢና ክንፈልጥ ዘለና? ኣብዛ ዓዲ እንድሕር መጺኻ መጀመርያ እዛ ዓዲ እንታይ ካይ ንዓኻ? ሕጂ መብዛሕትኡ ሰብ ዲሞክራሲ ዝብል፣ ኣብ ነፍሲ ወከፍ ሃገር ዲሞክራሲ ኣሎ ዝብለና ኣነ ብጭብጢ ማይክ በኹል እየ። ዲሞክራሲ ዝበሃል ኣብዚ ዓለም የለን። ዲሞክራሲ እንታይ ምዃኑ ትፈልጥ ግን ክትከውን ኣለካ። ዲሞክራሲ ዝበሃል ኣብ ዓለም ሙሉእ የለን። ዲሞክራሲ ግን እንታይ ማለት እዩ? ቅድም ሕጊ፣ ብሕጊ ተማእዚዙ ዘይከይድ ሰብ ኣብ መንገዲ ዲሞክራሲ ኢሉ ዘይመኪኑ መኪና ሰብ የቃጽል ድዩ? ወይ ጥራይ ነብሱ ከይዱ ዲሞክራሲ ኢሉ? ኖ። መን ኣፍቂዱሉ? ዋላ ነብሰይ እዚኣ የቃጽላ? ኖ። ዲሞክራሲ ዝበሃል የለን ከምዚ። ነቲ ሕብረተሰብ ትብቅሎ ዘለኻ መን ጥራይ ነብስኻ ከይዱ ኢልካ? ዋላ ንዓኻ ዲሞክራሲ ዝበሃል። ዲሞክራሲ ቅድም ንሰብ እስኻ ዲሞክራሲ ሃብ። ኣብ ጁባ ናይ ሰብ እቲኻ ኣነ ጻድቕ እየ ትብል ዲኻ? ኣነ ሕያዋይ እየ ትብል ዲኻ? ኖ። ኢድካ ኣብ ጁባ ሰብ እዩ ዘሎ። ኣውጻዮ ቅድም። ስለዚ ነፍሲ ወከፍ ሰብ እቲ ዲሞክራሲ እንታይ ምዃኑ ብድቕቕ ዝበሎ እንድሕር ፈሊጡ፣ ዲሞክራሲ ማለት ነቲ ምሳኻ ዘሎ ሕብረተሰብን ነቲ ምሳኻ ዘሎ መንግስትን ምኽባር ማለት እዩ። ካልእ ዋላ ሓንቲ ትርጉም ዘለዎ። ነቲ ምሳኻ ዘሎ ሕግን፣ ነቲ ምሳኻ ዘሎ ሕብርን፣ ሕብረተሰብን፣ ነቲ ምሳኻ ዘሎ ባህልን፣ ነቲ ምሳኻ ዘሎ ኩሉ ኣብቲ ከባቢኻ ንዕኡ ኣኽቢርካ ምንባር ማለት እዩ። ካብዚኣ ንላዕሊ ዲሞክራሲ ክገልጻ ዝኽእል ሰብ ናቱ ክህልዎ ይኽእል እዩ። ካብኡ ንላዕሊ ግን ዲሞክራሲ የለን። ነዚ ባህሊ ንስኻ እንድሕር ዘይተኽብር ኮንካ፣ ንሃገር እንድሕር ዘይተኽብር፣ ንመንግስቲ እንድሕር ዘይተኽብር፣ ንሕብረተሰብ እንድሕር ዘይተኽብር፣ ንሕጊ ዘይተኽብር፣ ዲሞክራሲ ንስኻ ኣይትፈልጦን ኢኻ። ዲሞክራሲ ትፈልጦን ኢኻ ንስኻ። ዲሞክራሲ መሰል ደቂ ሰባት ምሕላው ጥራይ። መሰልካ ናይ ደቂ ሰባት ንስኻ ክሕለወልካ እንትኽእል መሰል ደቂ ሰባት። ኣነ ሄኖክ ጥራይ ነብሰይ ኣይከይድን እየ። እዚ ሕብረተሰብ እዚ ንዓይ ኣየፍቅደለይን። ነቲ ባህሊ ኣየፍቅደለይን። ንዓይ ጠዋሊ ፖሊስ ጽውዕለይ። ስለዚ ዲሞክራሲ እንዲ ደኣ ነብሰይ እንዲ ደኣ፣ ኖ፣ ከምኡ ዝበሃል። ዋላ ንነብስኻ ዲሞክራሲ ማለት ንሕብረተሰብካ ወይ ነቲ ሕጊ ሕብረተሰብካን ባህልኻን ንዕኡ ኣኽቢርካ ምንባር፣ እዚ እዩ ዲሞክራሲ ዝበሃል። ካልእ ዲሞክራሲ ኣብ ኣሜሪካ ክረኽቦ እየ፣ ኣብ ካናዳ ክረኽቦ እየ፣ ኣብ ጃፓን ክረኽቦ እየ። ኖ፣ ኣይትፈልጥን ኢኻ ንስኻ ዲሞክራሲ። ዲሞክራሲ ቅድም ንስኻ ፍለጦ፣ ንነብስኻ ሕተታ ቅድም። ኣነስ እንታይ እንተገይረ ዲሞክራሲ? ንሰባት ኣኽብር፣ ብሕጊ ተማእዘዝ፣ ብባህልኻ ተማእዘዝ፣ ብመንግስትኻ ተማእዘዝ። እሱ እዩ እቲ ዲሞክራሲ። ገዛ እንዳቃጸልካ፣ መኪና እንዳቃጸልካ፣ ነብስኻ ጥራይ ነብስኻ እንዳኸድካ፣ ወይ ኣብ መገዲ ደላ ቆልዓ ሰበይቲ እንዳሃረምካ፣ ከምኡ ኣይኮነን ዲሞክራሲ። ዋላ ነዛ ዝበልዓኻላ ባናና ቀሊጥካ ኣብ መሬት ትድርብያ ዲሞክራሲያዊ ኣይኮንካ ንስኻ። ዲሞክራሲ ኣይበሃልን። ዋላ ነታ ትነብረላ ገዛ ሙዚቃ ዓው እንድሕር ተብል ኮንካ ዲሞክራሲ ኣይኮነን እዚ እውን። ቅድም ነቲ ከባቢኻ ዘሎ ዲሞክራሲ ኣስፍነሉ። ንስኻ ዲሞክራሲያዊ ኣይኮንካ። ንዲሞክራሲ ኣይትፈልጦን ኢኻ። ሰዓት 8 ንስራሕ ዝኸዱ ኣለዉ። ዓው ክተብሎ ሙዚቃ መን ከፍቅደልካ? ንስኻ ንዖም ቅድም ኣኽብሮም። ካብዚ እንተተበጊስካ ዲሞክራሲ ንክትፈልጦ ቀሊል እዩ፣ ጸገም ዘለዎ ኣይኮነን። ነዚ እንድሕር ትፈልጥ ኮንካ ግን ዲሞክራሲ ንስኻ ንገዛ ርእስኻ ካባኻ እዩ ዝብገስ። ሕጂ ምናልባት ሕጂ ኣብ ሃገር እንድሕር ኣቲና፣ እዛ ሃገር ኤርትራ ዲሞክራሲ ዘይኮነ መንግስቲ ኣሎ። ንስኻ ኢኻ ዲሞክራሲያዊ ዘይኮንካ። ብዘይ ሕጋዊ ካብ ሃገር ወፂኻ ንስኻ ብሕጊ ተሓታቲ ኢኻ። እዎ፣ ምኽንያቱ ዲሞክራሲ ንስኻ ኣይትፈልጦን ኢኻ። ንምንታይ ኣብ መገዲ ኣሲርኒ? እዎ፣ ብዘይ ሕጊ እንዲኻ ትኸይድ። ካብቲ ቀይዲ ክትወፅእ እንድሕር ረኺብካ ቀይዲ ኣሎ፣ ሕጊ ንዓኻ ዳኣስረካ። ሰብ ኣይኮነን ዳኣስረካ ንዓኻ። እዎ፣ ሰብ ኣይኮነን፣ ሕጊ እዩ ዳኣስረካ። ንስኻ ዲሞክራሲያዊ ክትከውን እንድሕርካ ነቲ ንዓኻ ዘዕበየ መንግስትን ሕብረተሰብን ቅድም ክተኽብሮ ኣለካ። ንጎረቤትካ። ንኣብነት መብራት ጓል ሃይለ፣ ኣነ ጎረቤታ እንድሕር ኮይነ ሰዓት 7 ንሳ ንስራሕ ክትከይድ እየ። ሙዚቃ ስጋዕ ሰዓት 10 ክውላዕ ኣለና፣ ኣነ ዲሞክራሲ ይፈልጥን። ገዛ እዩ ክብላ። ኖ፣ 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 ኖ። ሕጊ ኣሎ። ንስኻ ቅድም ዲሞክራሲ ነቲ ምሳኻ ዘሎ ሕብረተሰብ ኣኽብሮ። ንጎ ትስእ ኢልካ ኣብቲ ቅድም፣ ኣብቲ ጽርግያ ዘሎ ባናና ቀሊጥካ፣ ቀሊጥካ ወይ ጓሓፍካ ትድርብዮ ዲኻ? ኣይትድርብዮን ኢኻ። ቅድም ፍለጦ እዚ እውን። እዚ ዲሞክራሲ እውን ኣይኮነን እዚ። ስለዚ ዲሞክራሲ ወላ ሓደ ሰብ ዝፈልጥ ስለ ዘየለ፣ ዲሞክራሲ እንታይ ይመስሎም? ጸርፊ፣ ዲክታተር። ኖ፣ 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 ኖ። ዲሞክራሲ ምሳኻ እዩ ዘሎ፣ ግን ተጠቐመሉ። እንድሕር ክትጥቀመሉ ግዜ ተዋሂቡካ፣ ተጠቐመሉ። ዲሞክራሲ ካባኻ እዩ ዝጅምር። ምሳኻ ዘሎ ጎረቤት ኣኽብር፣ ምሳኻ ዘሎ ሕጊ ኣኽብሮ፣ ምሳኻ ዘሎ ባህሊ ኣኽብሮ፣ ምሳኻ ዘሎ ኩሉ። ንስኻ ዲሞክራሲያዊ ኩን፣ ቅድም ፉል ኩን ንስኻ። ምሳኻ ዘሎ የማንካ ጸጋምካ ሕብረተሰብ ኣኽብሮ፣ ምሳኻ ዘሎ ባህሊ ኣኽብሮ፣ ምሳኻ ዘሎ መንግስቲ ኣኽብሮ፣ ምሳኻ ዘሎ ኩሉ ኣኽብሮ፣ ንስኻ ዲሞክራሲያዊ እብል። ንስኻ ኣብ ኢድ ናይ መብራት ሃይለ ወይ ናይ ኣለም ፈርናዮ እቲኻ ጁባኻ፣ ኣነ ዲሞክራሲያዊ እየ መሰል ይብልካ። ንስኻ ዲሞክራሲያዊ ይኮንካ። ስለዚ ምናልባት ሕጂ ዓዲ ዲሞክራሲ ተባሂሉ ንትግራይ ትኸዱ ወይ ንሱዳን ትኸይድ ማለት ከምዚ ሕጂ መፂና ዘለና። ኣብ ትግራይ ዲሞክራሲ ኣሎ፣ ዲሞክራሲ ዝበሃል የለን ኣብ ትግራይ። ንስኻ ዲሞክራሲያዊ ዲኻ ኣይ ዲሞክራሲያዊ ግን ንነብስኻ ሕተታ። ቅድም ንስኻ ዲሞክራሲያዊ እንተኾንካ፣ ዲሞክራሲያዊ ይብል። ኣብ ትግራይ ዲሞክራሲ ኣሎ ግን ኣይትብል። ሕብረተሰብ ህዝቢ ኤርትራ ዲሞክራሲያዊ ድዩ? ኣብ ዓዲ እዩ ዝፍለጥ። ብሕጊ ተማእዚዙ፣ ብባህሊ ተማእዚዙ፣ ብመንግስቲ ተማእዚዙ ዝኸይድ እሱ እዩ ዲሞክራሲያዊ። ኣብቲ ሕጊ ኣይትንክፍኒ፣ ሕጊ ምዃኑ ስለ ዝፈልጥ። ኣብቲ ክብሪ ኣይትንክፍኒ፣ ክብሪ ምዃኑ ስለ ዝፈልጥ። ሕብረተሰብ ህዝቢ ኤርትራ ጎማ ከናኽስ ረኽቦ ድያ ኣብ ጽርግያ? ኖ፣ ደይ ባህልና። ምኽንያቱ ሓለፍቲ ናትና እዞም ዝረኣኹሞም ሰማይ ጠቀስ ደቆም ፈቐዳ ቻይናን ኣሜሪካን ምምሃር ጠፊእዎም ድዩ? ኣይ ባህልናን እዩ፣ ኣይ ሕግናን እዩ። ብንጉሳዊ ዝመሓደር ሃገር የብልናን። ህዝባዊ ግንባር ክበሃል ከሎ ደምን ዓጽምን እንዳኸፈለ ዘምጽእ ሃገር ናይ ኢሳያስ እያ፣ ናይ ስብሓት እያ፣ ናይ ፊልጶስ እያ፣ ወይ ከዓ ከምቲ ንስኹም ትብልዎ ናይ ጳጳስ እያ ኣይኮነትን። ናይ ህዝቢ ኤሪትራ። ናይ ኣደ 10 10 ነዚ ዘተግብር መንግስቲ ግን ኣሎ። ዲሞክራሲያዊ መንግስቲ ክትብሎ ተኾንካ ነቲ ብቲ ከባቢኡ ዘሎ ሕብረተሰብ ሕጊ ዘኽብር። ሕጂ መንግስቲ ኤርትራ ዲሞክራሲ ኣይ ዲሞክራስን በቲ ከባቢ ናትካ ኺድ። ነደ ስዉእ የኽብር ዶ? ነታ ኣብቲ ጥቕኡ ዘላ ኣደ የኽብራ ዶ? ነታ ኣብቲ ጥቕኡ ዘላ ጎረቤቱ ማይ፣ ጽሩይ ማይ ይቕርበላ ዶ? ወይ ኣብቲ ጥቕኡ ዘላ ሕክምና ገብረላ ዶ? ኣብቲ ጥቕኡ ዘላ ቤት ትምህርቲ ኣለዋ ዶ? እዚ እቲ መንግስቲ ዲሞክራሲያዊ ናይ ዲሞክራሲያዊ ክትብሎ ብኡ ኢኻ ትግምግሞ። ቀስ ኢልካ እንድሕር ካብ ነብስኻ ተበጊስካ ግን ሽዑ ክትፈልጦ ኢኻ ማለት እዩ። ካልእ ምናልባት ኣብዚ ዝሓለፈ ብዛዕባ ነታ ኣደ ንብላ ዘለና ኣደ ሃገረ ኤርትራ ንኺድ ዶ? እታ ኦሪጂናል ኣደ ምናልባት ነዲኦም ዘይድውሉ ኣለዉ፣ ነዲኦም ዘይሕውሉ ኣለዉ። ነቦኦም ዘይድውሉ ኣለዉ፣ ነዲኦም ከዓ ዘይሕውሉ ኣለዉ። ሕጂ እንታይ እዩ ትርጉም ኣደ ስለ ዘይፈልጡ እዮም። ሓደ ኣጋጣምስ ምሳይ ከሎ ሓደ ኣቦኡ ድውለሉ ማለት እዩ። ክስቶ ወደይ 2% ክፈል እሞ መሬት ቀጥዕሎ እሞ መሬት ክሕዘልካ ኢልዎ። ኣነስ ነዚ ዲክታተር ገንዘብ ክኸፍሎ? ነቲ ኣቦኡ ምስኡ ከሎ ክደወለሉ እየ ዝብለኩም ዘለኹ። ንመን ዲክታተር ኢኻ ገንዘብ ትኸፍል? ንመን ኢኻ ትኸፍሎ? 2% እንታይ ትርጉሙ? ኣይትፈልጦን ስለ ዝኾንካ ጥራሕ። ሕጊ። ግብሪ ቴሌቪዥን ዝበሃል ኣሎ ብዛ ዓዲ ትፈልጥዎ ዶ? ከይፈተኻ 600 ኣብ ዓመት መጸካ። ቴሌቪዥን የብልካ። እዚኣ ቴሌፎን እዚኣ ኣላትኒ። ቴሌፎን ስለ ዘላትካ 600 ዓመት ትኸፍለላ። ዋና እዚኣ ግን ናታ ሕጊ ኣሎ። ኩላህና ንፋለጥ ኢና ዘለና። ነዛ ቴሌፎነይ ኣነ ኣቦንሜንት ትበሃል እንድሕር ኣውፅያ ወርሓዊ 100 100 ቅርሺ ይኸፍለላ። ግብሪ ናታ ኣለዋ፣ ናታ ኢቫ ኣለዋ፣ ናታ ገለ ኣለዋ፣ ናታ ታክሲ ኣለዋ፣ እኸፍለላ። እዚኣ ግን ረድዮ ስለ ዘለዋ ውሽጥስ ከይፈተኻ እቲ 600 ክፈሎ ብለኒ። መን እዩ? ሕጊ ናይቲ ትነብረሉ ዘለኻ ሃገር እዩ። ክኸፍሎ ደለኒ እወ። ኣነ ይከፍልኒ ኣበይ ከይደ እሞ ግብሪ እዩ። ናይ መን እዩ? ናይቲ መንግስቲ። ስለዚ ነዚ ዲሞክራሲያዊ ኮንካን ኢልካ ኣብ ፅርግያ ዝወፅእ ሰብ ሪኢኹም ትፈልጡ? የለን። የለን። ስለዚ እንድሕር ነናቱ ዓዲ እንድሕር ክትንትኖ ኮንካ ዘይናትካ እስቲ ቴሌቪዥን ኣብ ኤርትራ ግብሪ መንግስቲ ክፈል ተተባሂሉ እንታይ ገይርልና እዚ መንግስቲ እዚ? ናተይ ሸሓኒ እንዴት ተኺለ? ዋ፣ እቲ ሳተላይት እኮ መፂካ ኣሎ ኣብቲ ሃገር። እቲ ሳተላይት ካበይ መፂካ? ሳተላይት መንግስቲ እዩ ዝኸፍለሉ። ስለዚ ናይ ሳተላይት ኢኻ ትኸፍል ዘለኻ። እቲ ዝማዕበለ ሕብረተሰብ ፈልጦ እዩ። እቲ ዘይፈልጦ ግን ፃርፃር ይብል ማለት እዩ። ዝኸፍል ከሎ የለን። መን ኣኽፊሉ እዩ? መንግስትና ለዋህ እዩ። ብኬሪ ሸቂጣ ሓንቲ ሻሂ ኣብ ሓደ እንዳ ኣውቶቡስ ኮይና ትዕቢ። ግብሪ ከማን ኣይኽፍላን እዩ። ኣብዚ ኣይኮነን ዶ ብኬሪ ለቕሊቕካ ደቅኻ ከተዕቢ፣ ንስኻ ነታ ተሰርሖ ቅድም ለቸንሳ ከተውፅእ ኣለካ፣ ቋንቋ ክትክእል ኣለካ፣ ከምዚ ክትገብር ኣለካ፣ ሕጊ ከምዚ ኣለካ፣ ንስኻ ሞያ ኣለካ፣ ወረቐት ኣለካ፣ ዲፕሎማ ናይ ሻሂ ድብል ኣለካ፣ ናይ ምግቢ ድብል ኣለካ፣ ክንደይ ሕቶ ሕጎም። ስለዚ ንሕና መጀመርያ ኣጠቓቕማ ሕጊ ስለ ዘይንፈልጥ ብዙሕ ነገር ንዛረብ ማለት እዩ። ስለዚ እስኻ 2% ክፈል ኢሎምኻ ካልእ ሕሉፍ ሕጊ ድመስለካ፣ ኣብዚ ዓዲ ግን ሕሉፍ ኣሎ ሕጊ። ንዑ ቅድም ፍለጦ። ሽዑ ኣብቲ ዓዲ ዘሎ ኣብ ኤርትራ ክርዳእካ እዩ ማለት እዩ። ካልእ ምናልባት ኣብ ሃገረ ኤርትራ ኣብዚ ሰዓት እዚ ሕጋዊ ሕዋላ ኣሎ። ናብ መንግስቲ ኤርትራ ገንዘብ ኣይሕውል እዩ። ምን እዩ መንግስቲ ኤርትራ ሓውል ኢልካ? ኣዴኻ ከይትጠሚ ሓውለላ። ናብ መቐለ ትሰዶ ገንዘብ ንመንግስቲ ኢትዮጵያ ኢልካ ዲኻ ትሰዶ? ወይ ንመንግስቲ ትግራይ ኢኻ ትሰዶ? ሕጂ ምናልባት ነቶም ዘይትፈልጡ እሞ ኣስፋሕ ኣቢልኩም ክትፈልጥዎ እዘርኦ ዘለኹ እየ። ሎሚ ክትወቅል ይኽእል እዩ፣ ፅባሕ ግን ኣላሁ ኣዕለም። ሎሚ እንድሕር ዘሪእናዮ ፅባሕ ማይ ምስ ሃረመ ግን ክወቅለልኩም እዩ ገለገሊኹም። ገሊኹም ሕጂ ሰሓቅ ኮይኑ ክሰምዓኩም ይኸውን እዩ። ድሕሪ ነዊሕ ግዜ ግን ክበቁል እዩ ኣብ ርእሶም። ንመቐለ ትሰዶ ገንዘብ ናብ ስድራኻስ ንመን እዩ ድምግብኦ? ንመን ኢኻ ትሰዶ ዘለኻ? ነቦኻ፣ ነዴኻ፣ ንሰበይትኻ፣ ንሓፍትኻ፣ ንሓውኻ። ናብኡ ዝስደድ ገንዘብ መንግስቲ ወያነ ክበልዖ እዩ። ዋላ ይብላዕ እየልካ ትሰድድ፣ ዋ ታዕሪፍ ኣይትኸፍሎን ኢኻ ንዑ። ብዘይካ ግብሪ። ብዘይካ ግብሪ ደንጊፅካ ንመንግስቲ ዓድዋ እውን ኣይትሰደሉን ኢኻ። ኣብ ኣስመራ ዘሎ ስድራ ቤትካስ ገንዘብ ብባንኪ ክሰደሉስ ንህግደፍ ኢለ ኣይሰድድን እዩ። እንታይ ደኣ ጸሊም ክደሊ ኣለኒ። እዚ ሕጂ ረ መንግስቲ ኤርትራ ግብሪ እዩ ዘኽፍለካ። ናይቲ ባንኪ ዝተሓወሎ ካብዚ ክትከፍል ከለኻ 10% ዲኻ ትኸፍለሉ፣ 5%፣ እቲ ስኻ ትሰደሉ ዘለኻ ባንኪ ናቱ እዩ። እቲ ባንኪ ግብሪ መንግስቲ ኤርትራ ንመንግስቲ ኤርትራ ዝኸፍሎ፣ ስኻ ኣይትኸፍሎን ኢኻ። ኣይትኸፍሎን ኢኻ ንስኻ። ስኻ ነቲ ትሰደሉ ዘለኻ ገንዘብ ትኸፍሎ ኢኻ። እሱ ኸዓ ነቲ መንግስቲ ኸዓ ዓመታዊ ጸብጻብ ናይቲ ባንኪ መንግስቲ ኤርትራ ግብሪ ይኸፍሎ። ኣብ ዝኾነ ኢንተርናሽናል ሎው ወይ ሕጊ ስለ ዝኾነ። እቲ ኣጠቓቕማ ደይንፈልጦ ዘለና ናብ መንግስቲ ኤርትራ ናብ ህግደፍ። ህግደፍ ንዓኻ ሃሎ ኣይትሃሎ ኣበይ ኣለኻ ብጎጉል ኣይረኽበካን። ስለዚ እቲ ትሰዶ ንኣሜሪካ ወይ ንካናዳ ንመንግስቲ ኣሜሪካ ኢልካ ኣይኮንካን ትሰዶ ዘለኻ፣ ወይ ንመንግስቲ ትግራይ ኣይኮንካን ትሰዶ ዘለኻ፣ ንስድራኻ ኢኻ። ስለዚ ኣሳድዳ ኣጠቓቕማ ባንኪ ፍለጦ ቅድም። ምናልባት ጸሊም ንምንታይ ንጥቀመሉ ዶ? ኩላና ንጥቀመሉ ነርና። ንምንታይ? ዘይሕጋዊ ወረቐት ስለ ዘለካ፣ እቲ ሕጋዊ ወረቐት ከዓ ነቦኻ ነዴኻ እለ ኣይብልኒ፣ ብዘይካ ንዓኻ። ሓንቲ ሳንቲም ክሰድድ ተተረኺብካ ብሕጊ ክትሕተት ኢኻ ብለካ። እዚ ሕጂ ምዕቡል እስር ቤት እዩ። እቲ ዝህበኒ ሲ ኣብ ድሌተይ የብዕሎ። ኖ፣ ከምኡ ዝበሃል ሕጊ የለን ኣብዚ ዓዲ። ካብ 100 ንላዕሊ ገንዘብ ክሰድድ ኣይግባኣካን እንተኢልካ ብሕጊ ትምእዘዝ። ሕጂ እዚ ስለ ዝኾነ ነቲ ገለገለ ሕብረተሰብ ኣደ ሃገር ሓንቲ እየን። ሃገር ንስኻ ዋላ ግብሪ እንተኸፈልካላ፣ ነዴኻ እውን ሕዋላ እንተሓወልካላ ማዕረ እዩ። ሕራይ ኣብ ኩሉ ሃገራዊ ንጥፈታት ኣይትሳተፍ። ምናልባት ሃገራዊ ንጥፈታት ክንብል ከለና ኣብ ናይ ኮቪድ ይኹን፣ ኣብታ ሃገር ተድልዮ ናይ ስንኩላን ይኹን፣ ናይ ስድራ ሰማእታት፣ ዋላ ኣብኡ ንጥፈታት ኣይሃለኻን። ምኽንያቱ ንድኹማት ኣይምልከትን እዩ። ነቶም በላሕቲ፣ ነቶም ሓያላት ኣተሓሳስባ ዘለዎም ንዖም ጥራይ ድምልከት እዚ ሓገዝ እዚ። ዋላ ኣብ ስድራኻ ኣለኻ ሕጂ ሓሙሽተ ተሰዲድካ ኣለኻ፣ ኩላህና ንስድራ ንሕግዝ ማለት ኣይኮነን። ከምኡ ጌርና ንውሰዶ። ኩሉ ኤርትራዊ ወፂኡ ዘሎ ንኤርትራ ድሓልየላ ማለት ኣይኮነን። ኣይሰደደን ኣይትቕየሞን፣ ሓውኻ ኣይሰደደን ትቕየሞ ዲኻ? ክላስ ዓጋመ እንታይ ክሰድድ ዋ ከርግመና ኢልካ ኢኻ ትሰድድ እምበር፣ ምስ ሓውኻ ተሰሓሒብካ ነዴኻ ኣይትገድፋን ኢኻ፣ ነቦኻ ኣይትገድፎን ኢኻ። ከም ናተይ ኣተሓሳስባ ኣነ ከምኡ ድበ እዩ። እሱ እጃሙ ግበር፣ ኣነ እጃሙ ይግበር፣ በቃ። ከምኡ እዩ። ሕጂ ኣብዚ ናይ ሃገር ሓገዝ ከኣ ልክዕ ከምኡ። ኣብቲ ሃገር ዘሎ ጸገም፣ ኣብቲ ሃገር ዘሎ ሽግር፣ ካብቶም ንዓኣ ኢሎም ዝተሓረዩ እንተኾንካ፣ ኣብ ናይ ስንኩላን ክትሳተፍ ኢኻ፣ ኣብ ናይ ጽጉማን ክትሳተፍ ኢኻ፣ ኣብ ናይ ሰማእታት ክትሳተፍ ኢኻ፣ ኣብ ናይ ኮቪድ ክትሳተፍ ኢኻ፣ ኣብ ሚኒስትሪ ምክልኻል እንተለዎም ክትሳተፍ ኢኻ። እዚ ሕጂ እንታይ እዩ? ካብቶም ንኤሪትራ ብዓቕመይ ደው ክብለላ ኢሎም ሕሩያት ማህፀን ኤርትራዊት ኣደ ዘፍረየቶም ካብኦም ኢኻ። ኩሉ ሕጂ 6 ሚልዮን ኣብኡ እጃሙ ኣየበርክትን እዩ። ኣብታ ሃገር ዘለዎም ከምኡ እንዳ ሓንኮለ ዝነብር ኣሎ። ስለዚ እዚ እንድሕር ኮይና ንሕና ምናልባት ኣደን ሃገርን ክልተ ገጽ ኣብ ሓንቲ ሳንቲም እንተኢልናዮ ኣደ መን እያ ቅድም ንፍለጣ። እታ ንዓኻ ዘዕበየት ከርተት ኢለ። ሃገር ከ መን እያ? እታ ፍሪኣ ቆሒምካ ዝዓበኻ፣ ሓመዳ ልሒስካ ዝዓበኻ ሃገር እያ። እዛ ሃገር እዚኣ እንታይ እያ ትገብረልካ? ኩሉ ትገብረልካ። ሓሚምካ ከይዳ ትቕበለካ፣ ሞይትካ ከይዳ ትቕበለካ፣ ገንዘብ ኣለካ ትቕበለካ፣ ድኻ ኾንካ ኢላ ትቕበለካ፣ ሸጊርካ ትቕበለካ፣ ርሂብካ ትቕበለካ። ለዋህ ኣደ ትበሃል እዚኣ። ዋ፣ እዚኣ ለዋህ ኣደ። ናይ ኣደ ክብርታት ግን ክትፈልጥ ኣለካ። ናይ ኣደ ክብርታት እንተለካ ብሓቂ ኩሉ ግዜ ንስኻ ኣብ ኩሉ ብፁእ ኢኻ። ኣደይ እንታይ ከም ዝገበረለይ እንድሕር ትፈልጥ ኮይና ኣነ፣ ኣደይ እኮ ሃገረ እያ። ብናጻ ተምህረና ኣደይ። እዎ፣ ኤርትራ ብናጻ እዩ ዘምህር። ብናጻ ማይ ተስትየኒ። እዎ፣ ብናጻ ትሕክመኒ። ሓቂ ዶ ኣይኮነን እዚ? ኣብዛ ዓዲ ደለኻዮ ግን ፈትኖ። ክመሃር ደልየ፣ ኮርስ ክወስድ ደልየ 3 ወርሒ በሎ። ድሓትኻ ገንዘብ ረኣዮ። ኣብ ኤሪትራ ዘሎ ሓውኻ ግን ደውለሉ ሽዑ። ወይ ስኻ ተማሂርካ መጺኻ ትኾንካ፣ ክንድዚ ዓመት ተማሂረ ካልኩሌት ግበሮ። ክንደይ መንግስቲ ኤርትራ ኦፈር ገይሩልካ ኣሎ ንዓኻ? ወይ ገይሩልካ ኣሎ ንዓኺ? በዚ እንድሕር ገምጊምካዮ ቅልል ዝበለ ንሓንጎልካ ደይጨንቕ። እዚ ኣደ ማለት ሃገር ማለት እዩ። ሃገርን ኣደን ኩሉ ግዜ ኣደ እንታይ ትኸውን ለምኻ? ሓበላ ዓይኒ ትኸውን። ሓባል ከለኻስ ጥዑይ እዩ ወይ ጥዕይቲ እያ እዛ ጓለይ ትብለካ ኣደ እያ። ኣብዚ ኸኣ ሰኸራም ከለኻ ሰኸራም ኢሎም ይጉሕፉኻ። ተባእሳ ኢሎም መርፍእ ወግኡኻ። ከም በዓል ወዲ ሓጂ፣ ከም በዓል ዓወት፣ ንሶም ሕጂ መራፍእ እዮም ዝወስዱ። እዎ፣ ኣብ ኤርትራ ግን ኖ፣ እንዳ ቅድስቲ ማርያም ከይዶም ብግቡእ እለዩ፣ ብግቡእ ኸኣ ኣሕውያ ኸኣ ንገዝኦም እያ ትሰዶም። ኣብዚ ግን ከምኡ ዝበሃል ነገር እንታይ እዮም ኮንካ እዮም? ንዓኻ መደንዘዝ መርፍእ ረኪዖም ገድፉልካ ወዲኻ ኣለኻ፣ ኺድ። እዎ፣ ተጸሊልካ እቶም ዝወለድካዮም ንዕኦም መንጢሎሞም ኸዱ። ሕጂ ሪኢኹሞም ኣብ ኤርትራ ከምኡ ኣሎ? ኖ። መን እዮም ስድርኦም? ኣበይ ኣለዉ ስድርኦም? እዛ ሰብ እዚኣ መን እዩ ስድርኣ? መን እዩ ቀረባ ናታ? ይጽዋዕ። ተጸዊዑ ኸኣ ፍታሕ ይግበረላ። ህፃን ተወሊዱ ኣይምንጥልዎን እዮም ከማን፣ ሕጊ ኣሎ። ስለዚ ንስኻ ሃገርካ ኩሉ ትኾነልካ እንድሕር ኮይና ኣዴኻ ማለት እያ ልክዕ። እዚአን ኩሎም ምናልባት ኣብዚ ጎረባብቲ ዝነበረ ኣብ ኩሉ ምስ ኩሉ ኣይኮነን። ኣብ ኩሉ፣ ኩሉ ግዜ እንታይ እዩ? ሃገርን ኣደን ጥራሕ ምሳኻ። ኣብ ኩሉ፣ ኣብ ኩሉ ግዜ ኣብ ጎንኻ ትኾነካ ሃገርን ኣደን እያ። ኣብ ጸገምካ፣ ኣብ ራህዋኻ፣ ኣብ ሽግርካ፣ ኣብ ጣዕምኻ፣ ኣብ ሓጎስካ፣ እዚኣ ጥራሕ። ካልእ ኩሉ ጎረቤት እዩ። ንኣብነት ምናልባት ኣብዚ ናይ ትግራይ ስግር እንተኢልና ኣብዚ ዝሓለፈ ትግራይ ትግርኝ ዝበሃል፣ ትግራይ ትግርኝ ዝበሃል ኣብ ትግራይ የለን። ወርቃዊ መንነት ናትካ ሸጥካ ክልተ ዓይንኻ ኣንቁርካስ ዓይኒ ናይ ዳዊት ወዲ ህግደፍ ክደሊ ኣነ ኣይደልን። ኣይደልን እያ። ወዓይነይ ደገድሰኒ። ሓሚቐ እንዳቪስታ ገይረለን እወ። ዋላ ጭንቁርቁር በላ ግን ዓደይ እሳተን ዓይነ እየ። በአን ገይረ ዝረኣኽዎ፣ በአን ገይረ ዘንበብክዎ ኣብ ሓንጎለይ ይኸይድ እዩ። ብናይ ዳዊት ዓይኒ ገይረ ዝረኣኽዎ ግን ንዓይ እንታይ እዩ? ሃገራዊ መንነት ናትና ደምን ዓጽምን ዝተኸፍሎ እዩ። ነዚ ገዲፈሲ ናይ ሃመማን ናይ ተንቤንን ናይ ገለን ናይ ገለን እሞ ንዓምሳ ኣይኮን ሃገራዊ መንነት ናትካ። እዚ እንታይ እዩ? ምእንቲ ገንዘብ፣ ብገንዘብ ዝተሸጠ፣ ብገንዘብ ዝተገዝአ ሃገራዊ መንነት እንታይ ክዓብሰልካ? እንድሕር ኣብ ሱዳን ከይድኩም እኮ ትገዝኡ ኢኹም። ንኣብነት እንቶም ኣብ ሱዳን ነዊሕ ዝገብሩ እንታይ ርኩሳ ዝበሃል ኣሎ፣ ናይቶም ራሻ ገለ ዝዝውርለ ይገዝእዎ ብገንዘብ። ኣይተምሃርዎን እኮ፣ ናይ ባይታንቲ ይብሎም፣ ኣይታንቲ ይብሎም፣ ኣይተምሃሩ፣ ስቕ ኢሎም ጥራይ ስለ ዝዝውርዋ ይኸዱ። ሕጊ ናይቲ ዓዲ ኣይፈልጡ፣ ኣይፈልጥዎን እዮም ሕጊ። ብገንዘብ ይገዝእዎ። ግን ከ ገበን እንድሕር መፂኡ፣ ሕጊ እንድሕር መፂኡ ግን ተሓታቲ ኢኻ ኩሉ ግዜ። ሕጂ ሃገራዊ መንነት ናይ ትግራይ ክደሊ እንድሕር ትብል ኮንካ፣ ትግራዋይ ክደሊ ከማን ንትግራዋይ ክትሓዝነሉ ግባእካ። ኣብ ሓዘን ምስኡ ምንጻፍ ክትገብር ኣለካ፣ ጸሊም ክትክደን ኣለካ። ምስቲ ትግራዋይ እንድሕር ትፈትዎ ኮንካ እየ ዝብል። ንትግራዋይ ትፈትዎ እንድሕር ኮንካ፣ ትግራዋይ ዝብል ሃገራዊ መንነት ክሰርሕ እንተ ኢልካ፣ ሕጂ ኣብ ሓዘን ምስኡ ሓውኻ እንድዩ፣ እወ፣ ሕዘን ምስኡ። ጓል እንተኾንኩ ጸሊም ተኸደኒ፣ ናይ እንዳቦኦም እዩ። ወዲ ተኾንካ ከዓ ጸሊም ተኸደን ምስኡ። ስለምንታይ? ሃገራዊ መንነት ትግራይ ዝበሃል ስለ ዘየለ። ክመጽእ ኸል ኣይመጽእን እዩ፣ ዋላ ብሕልሚ ኣይመጽእን እዩ። ስለዚ ነቲ ጎንኻ ዘሎ ትግራዋይ፣ እወ፣ ኣተሓሳስብኡ ኣተሓሳስባ ናይ ምንታይ እዩ? ናይ ባዶ እኩብ፣ ናይ ስንኩላን ስለ ዝኾነ፣ ሓግዞ፣ ኣተሓዝኖ። ወዴ፣ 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 ወድነ፣ ወድነ ኢልካ ሕዘን ምስኡ። ኣንታ ትግራዋይ ምስኪን ኣበይ ኮን ኮን ኢኻ ተወሊድካ? ኣንታ መን እያ ወሊዳትካ? ኣንታ እዛ ትግራወይቲ ደስ ክንደይ ኮን ተረጊማ? ደስ ዝወለደቶምሲ፣ ኩሎም ሓደ በልማማ ትብሎም። ስለዚ ንዕኦም ምስኦም ኮንካ ክትሓዝን ይግባኣካ። ምስኦም ኮንካ ሃገራዊ መንነት ናይ ትግራይ ከምጽእ ኢልካ ክትሓስብ፣ እስኻ ኣድጊ፣ እሶም እዱግ፣ ተተሓሒዝኩም እንታይ ኢኹም? ንበረኻ። ወወዲ ዒሉ እኮ ኣብ ሓመድ ምንግር፣ ሕጽብ ውዒልካ ኣብ ሓመድ ምንግርጋር እዩ። ሃገራዊ መንነት ናይ ትግራይ ኢሉ ክሓስብ ከሎ ንትግራዋይ ክትሓዝነሉ ይግባኣካ። ኣነ ብርግጽ ንምንታይ እያ ትግራወይቲ ኣደ ርግምቲ እያ፣ ቅርስስቲ እያ ዝብል? ዴለ ኣብ ዓለም ዝዛረቡ። ሰይጣንን ትግራዋይን ዘመሳስሎ እንታይ? ሓደ እንታይ? ሓሶት እዩ ቀዳማይ። ቀዳማይ ብሓሶት ሰይጣን ኩሉ ግዜ እንታይ? ሓሳዊ። ዎ፣ ሓሳዊ። ትግራዋይ ከኣ ከምኡ እዩ። ስለዚ ናይ ሓሶት መንነት ክትሰርሕ ምስ ሓሰውቲ እንድሕር ትኸይድ ኮንካ፣ ንስኻ ከኣ ሓሳዊ ኮንካ ኣለኻ። እሳቶም ዝሞቱ ሓንጎል እዮም፣ ንስኦም ከኣ ትመውት ኣለኻ። ንስኻ እንታይ ኢኻ ክትገብር ዘለካ? ነታ ዘላትካ እንኮ ሃገራዊ መንነት ናትካ፣ ወሃሲሳ ድያ ኣድምቃ። ኣነ ኤርትራዊ እየ በል። ሃሲሳትካ ተኾይና ኣድምቃ። ቆሪራትካ ተኾይና ጋቢ ወስኸላ። እንታይ እዮ? ኤርትራዊ እየ በላ። ኣቑሪራትካ እወ ጋቢ ወስኸላ። ጠቕላላ ኣይደለኻያን እውን ነታ ኤርትራ ትብል ገዲፍካ ጥቕልል ኣቢልካ ንጎጃምካ። እወ። ነታ ሃገረ ሰማእታት ዘምጸት ሃገር ናይ ገዛእ ርእሳ ሃገር ዘለዋ ግን ሃገር ኣይኮነትን እንድሕር ኮንካ ሄኖክ ሄኖክ ኣይኮንካን ትብለኒ እንዲያ። ብዘይካ ትግራዋይ ከምኡ ድብለኒ የለን። ኤርትራስ ኤርትራ ትበሃል ሃገር የላን። ትግራዋይ ጥራይ እዩ። ኣብ ኣሜሪካ ይትረኽባ፣ ኣብ ካናዳ ይትረኽባ፣ ኣብ ገለ ይትረኽባ፣ ኤርትራ ትበሃል ሃገር የላን እንድሕር ኢልካስ እንታይ ኢኻ ትብሎ እዚ? ብዘይካ ትግራዋይ ከምኡ ኢሉ ዝሓስብ ፍጡር ኣብዚ ዓለም የለን። ዛትስ ዋይ ኣስተረግመት ትግራወይቲ ኣደ ድብለኩም ኣነ። ትዛረቦ ኣይትፈልጥ፣ ትብሎ ኣይትፈልጥ፣ ደቃ ትዕብዮም ኣይትፈልጥ፣ ደቂ መን እዮም ኣይትፈልጦም፣ መን ይቦኦም ኣይትፈልጥ፣ ሓንጎሎም ከዓ እንታይ ከም ዝብሉ ኣይፈልጡን እዮም። ሕጂ ከም ንዕቐት ትምሕት ክሕቲ ኣይኮነን። ኩሉ ግዜ ንሰብ ካብቲ ዝዛረቦ ኢኻ ትመዝኖ እምበር ኣምጻእ ኣቢልካ ሚዛን ኮፍ ኣይተብለሉን ኢኻ። ብሚዛን እኽሊ ኢኻ ትገዝእ፣ ብሚዛን ሰብ ኣይትገዝእን ኢኻ። በተሓሳስባ ኢኻ ምስ ሰብ ትላገብ ማለት እዩ። ኣተሓሳስባ ናይ ትግራዋይ እንድሕር ርኢኻዮ፣ ዝኾነ ነገር እንድሕር ኤርትራ ትበሃል ሃገር የላን። ብዘይካ ትግራወይቲ ኣደ ዝወለደቶ ፍጡር ኣይትረክብን ኢኻ ኣብዛ ዓለም። ኤርትራ ትበሃል ሃገር የላን እንድሕር ኢልካ ኤርትራዊ ምስኦም ኮይንኻ። እዚ ኸኣ ልክዕ ምስቶም ተጋሩ እንታይ ትግበር? ሓዘን ክግበሮ ግብኦ። ጸሊም ተኸዲንካ ከምቲ ናቶም ዝገብርኦ፣ ዳስ ጌርካ ወየ፣ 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 ኣንታ ምስኪን፣ ኣንታ ብደዉ ድሞተ ኢልካ ከተልቅሰሉ ኣለካ። ሄኖክ ሄኖክ ኣይኮነን ድብል ሰብ እንተረኺብኩም፣ ወክትበኺሉ እዩ ዘለኩም እምበር ኣነ ሄኖክ እየ። ዎ፣ ሄኖክ እየ ኣነ። ንዓይ ንሄኖክ ኮፍ ይበል፣ ሓፍ ይበል፣ ሄኖክ ኣይኮንካን ኢሉ ክቕይረኒ ድኽእል ትግራወይቲ ኣደ ጥራይ ዝወለደቶ እዩ። ኤርትራዊ መንነት ዝበሃል የለን እንድሕር ትብል ኮይኑ፣ ንስኻ ክልተ ዓይንኻ ይሰርሕ፣ ሓንጎልካ ይሰርሕ፣ እዝንኻ ይሰርሕ፣ ልብኻ ይሰርሕ። እንታይ እያ? ሳምቡእ። እንታይ ዓይነት ሳምቡእ? ብኣርቲፊሻል ተሰርሐ ዘተንፍስ ሳምቡእ ጥራይ ኢኻ። ኣነ ምናልባት እንድሕር ተቕልብሎም ኮንኩም፣ እዞም ተዓሲቦም ዝነበሩ ተጋሩ፣ ተጋሩ ንበሎም ዋላ ኤርትራውያን፣ ኣነ ኤርትራዊ ክኸውን ይደሊ እየ። ደማንዳ ክተቕርብ ኣለካ። ብሓቂ፣ ኣነ ኤርትራዊ ክኸውን ይደሊ እየ ኢለ ደማንዳ ከቕርብ ኣለኒ። ነመን? ንዝምልከቶ ኣካል። ንኣብነት ኣብ ኣሜሪካን እንግሊዝን ትቕመጡ፣ ቅድም እንታይ ትገብሩ? ደማንዳ ኢኹም ተቕርቡ። ሓቀይ? ኣፕሊኬሽን ተቕርቡ። ንምንታይ? ናይ ዜግነት 5 ዓመት ገይረ እየ፣ 10 ዓመት ገይረ እየ፣ ዜግነት ትግባኣኒ እሞ ዜግነት ሃቡኒ ኢኻ ትብል ዘለኻ። ሓቀይ? ምሳሌ ተተሓሒዝና ኣለና እናኽብላና። እወ። ከምኡ እንዲኻ ተቕርብ፣ እወ። ናይ ትግራይ ግን ከምኡ ኣይኮነን። እታ ዝተረግመት ትግራወይቲ እንታይ እያ ትገብር? ንስኻስ ንዓ ከይፈተኻሲ፣ ትግራዋይ ኩን። እወ፣ ኣነ ዘይደሊ። ንስኻስ ትግራዋይ ኢኻ። እወ። ኣነ ኣብ ዓዲ ትግራይ ይቀመጥ፣ ኣብ ኣሜሪካ ይቀመጥ፣ ኣነ ኤርትራዊ እየ። ንስኻ ግን ትግራዋይ ኢኻ። ክልተ ሰብ ነይሮም። ክገርመኩም፣ ምስዚ ናይ ትግራይ ደመሳስል ኣሎ። ኣማዕድዮም ሓንቲ ኣባ ጉንባሕ ሪኦም። ጤል እያ ኢሉ እቲ ሓደ። እቲ ሓደ ኸኣ ኣባ ጉንባሕ ኢሉ። ከይድና ንርኣያ፣ ከይዶም ምስ ከዱ ነፊራ። ነፊራ ኢለካ ምሽ ኣባ ጉንባሕ፣ ትንፈር ደኣ እምበር ጤል እያ ኢልዎ። ልክዕ ከምዛ ናይ ትግራይ ማለት እዩ። ፈቲኻ ጸሊኻስ ትግራዋይ ኢኻ። ዋ፣ ኣብ ዓለም ሙሉእ ተራእዩ ዘይፈልጥ ከምዚ። ግን ካብ ናይ ትግራወይቲ ኣደ ተተሓሳስባ ትፈልጦ? ዎ፣ ኣነ ጽቡቅ እየ። ኣብ ዓለም ቅርሲ ስደ፣ ኣብ ዓለም ምስ ሰይጣን ዝመሳሰል ዘለዋ ኣደ፣ ዝወለደቶም ኩሉ ሻዕ ባዶ፣ ትግራወይቲ ኣደ ጥራይ ዝኸሰረት ኣብ ዓለም። ስለዚ ምስ ትግራይ ድኸድኸ እንታይ እሞ ክገብር ዳሞ? ደድሕሪ ሰባር ድኸደስ ነቓዕ እዩ። እዎ፣ ደድሕሪ ሰባር ድኸደ ነቓዕ እዩ። ዓርኪ ሰባር ነቓዕ ስለ ዝኾነ። ሕጂ እቲ ናይ ትግራይ እንድሕር ርኢኹሞም፣ እቶም ምስ ትግራይ ዝኸዱ፣ ዋላ ውድባት ይኹኑ፣ ዋላ ከምዚ ክንገብር ኢና፣ ዋላ ከምዚ ክንገብር ኢና፣ ቀዳማይ ዝተምሃርዎ እንታይ? ሓሶት። ምኽንያቱ ምስ ሓሰውቲ እዮም ዝበልዑ ዘለዉ፣ ዝሰትዩ ዘለዉ። ኤርትራዊ መንነት ካንሰር ይብለካ ሸው። እዚ ሕጂ እንታይ ክደግም ዳሞ? ምስ ትግራወይቲ እንዲ ዝውዕል ዘሎ። ዋ፣ ምስ ትግራወይቲ እንዲ ዝውዕል ዘሎ። እንጀራ ትግራወይቲ እንዲ ዝበልዕ ዘሎ። ስለዚ እንጀራ ትግራወይቲ ምሁር ኣይተፍርን እያ፣ ለባም ኣይተፍርን እያ። እንታይ ዳ? ሓሳዊ። ባዶ ርእሱ። ሕጂ እዚ እንድሕር ኮይኑ ኩሉ ግዜ ምናልባት ክትመሃረሉ ዘለና፣ እዚ ንሕና ኣነ ንዓ ትግራዋይ ክኸውን ኢለ ደማንዳ ኣነ እየ ዘቕርብ። ከም ሕጊ ኣሜሪካ ክኸውን ኢልካ እንድሕር ተቕርብ ኮንካ፣ ትግራዋይ ክኸውን ኢለ ኣነ ከቕርብ ኣለ። መርሓባ፣ ክትቅበለኒ ትኽእል፣ ዘይክትቅበለኒ ትኽእል፣ ግን እቲ ሃገር እዩ። ንኣብነት ኣብዚ ንነብረሉ ዘለና ምዕቡል ዘመን ሃገራዊ ናሽናሊቲ ክትሓትት ከለኻ፣ ካልኣይ ማለት እዩ፣ ቅድም ንስኻ ባክግራውንድ ናትካ ርአ። ጌጋ ኣለካ ድዩ? ኣበር ኣለካ ድዩ? ባእሲ ኣለካ ድዩ? ቅትለት ኣለካ ድዩ? እንተለካ ኖ፣ ረፊት ኣይትቕበለካ። ከምኡ እንተዝኾኑ ተጋሩ ኩላቶም ምናልባት 3 ሚልዮን ተጋሩ እንድሕር ኤርትራውያን ክንከውን ኢና ኢሎም ሓቲቶም፣ ዜግነት ማለት እዩ። መንግስቲ ኤርትራ ወይ ን3 ሚልዮን ረፊት ክብሎም ይኽእል እዩ፣ ወይ ነቶም ሓደ ክልተ ከዓ ክቕበሎም ምኽኣሎም። እዚ እንተዝብሉ እኮ ኣይመጓየናን እኮ ኣብዚ ዓለም። ናይ ትግራይ ፍልይ ዝበለ ፍልስፍና ፖለቲካ ናይ ትግራይ ግን ኩሉ እንታይ እዩ? ዋላ ካብ ሓደ ቆልዓ ዘይትጽበዮ ኣብ ዓለም ዝተፈንፈነ ሕብረተሰብ ኣነ ደሕዝነኒ ትግራወይቲ ኣደ ጥራይ እዩ። ኣነ ኤርትራዊ ክንሰይሲ ኤርትራዊ ኣይኮንካን ትግራዋይ ኢኻ። ከምዚ ኢላ ትሰብኽ ፖለቲካ ኣብ ዓለም ዝኾነ ፍልስፍና ዋላ ኣብ ጉግል ኣቲኹም ኣይትረኽቡን እዩ። የለን። ዛስዋይ ትግራወይቲ ኣደ ዝተረግመት ኣደ። ምኽንያቱ ንዓ ድኸውን ኣይትፈልጥን እያ። እቲ ትዛረቦ ኣይትፈልጥን እያ። ሕጂ ናብኡ ከይድኩም ምስኡ ትዛረቡ ዘሎ ከም በዓል ኣናፊለስ መስኪቶ። ጀሴፍ ዲኹም ትብልዎ ዋላ ጠበቕ ዲኹም ትብልዎ? መን እዩ ዝብልዎ እዚ? መን እዮም ዝብልዎ? እዚኦም ሕጂ ትግራይ ትግርኝ ዝብሉ ማለት እዩ። ሕጂ ትግራይ ትግርኝ እንታይ ማለት እዩ? ሕጂ ኣእምሮ ዘሎ ሕጂ ናይ ፖለቲካ ትግራይ እየ ዝዛረብ ኢሉ። ትግራወይቲ ተስተረግመት እያ፣ ሓሶት እያ ናታ መምርሒ እሞ ኣነ ክሓሳብ ክኸውን እዩ። ንኤርትራዊ መንነት ከጥፍኦ እየ። ታሪኽ ናይ ኤርትራ ከጥፍኦ እየ፣ ከም በዓል በረኸት ደሳለ ማለት እዩ። ሰማእታት ናይ ኤርትራ እወኒ ሓሽሽ ሰትዮም እዮም፣ ከም በዓል ናይ ዮናስ ማስቴካ ማለት እዩ። ወሕጂ እዚ እንታይ እዩ? እንድሕር ርኢና ኩሉ እንትኖ ናይ ትግራይ፣ ብላዕሊ ናይ ትግራይ፣ ብታሕቲ ናይ ትግራይ፣ ኩሉ ሓሶት። እዚኦም ፖለቲካ ሰሪሖም ሃገር ክቕይሩ? ኖ። ዘይፈለጥዎ ወላ እቲ ዝዛረቦ፣ ነቲ ትግራይ ዝዛረቦ ዘሎ ከማን ኣይፈለጡን። ርእሲኦም ምሽ ተትፈልጡ ነይሮም፣ ከምኡ ኢልካ እኳ ኣይሕተትን እዩ። ትጋገዩ ኣለኹም ጎይታይ ስብሓት ነጋ፣ ትጋገዩ ኣለኹም ጎይታይ ደብረፅዮን እንተትብልዎም ፅቡቕ እዩ። ንሕናስ ኤርትራውያን ንኹን ኢልና ንሕተት እሞ ምስ ኣተና ከማን ሽዑ ድሌትና ንገብር ተዝብሉ እኮ ደሓን እዩ ነይሩ። እክብ ኣቢሎምሲ ነዘን ኣባጊዕስ ኣጣል ኢኹም። ዋ፣ ንሕና እሞ ኣባጊዕ ኢና፣ ከመይ ጌርና ኣጣል ክንከውን ደይከውን እዮም ክብሉ። ንሕና ኤርትራውያን ከኣ ተጋሩ ኢኹም ክብሉና ከለዉ፣ መጀመርያ ትግራይ ትበሃል ሃገር ኣበይ ኣላ? ትግራይ ትበሃል መንነት ኣርእየኒ እስኪ። ከምኡ ኢለ ክሓትት ግብኦ ነይሩ፣ ዋላ እቲ ኤርትራዊ ዕሱብ ማለት። እስኪ ኣርእየኒ። ናት ናሽናሊቲ ኣለኒ ትግራዋይ እንድሕር ትብል ኮይነ፣ ዋላ ናብቲ ናተይ ኣነ ከቕርብ እንተኮይነ፣ ናሽናሊቲ ክህልዎ ኣሎ፣ ፓስፖርት ክህልዎ ኣሎ፣ ሃገር ክህልዎ ኣሎ። ዘይብሉ ዋላ ሓንትስ ከመይ ገይረ ምስኡ ኸይድ? ኣነ ኸዓ ዕቡድ ስለ ዝኾንኩ፣ ጽሉል ስለ ዝኾንኩ ጥራይ። እዞም ዕቡዳትን ጽሉላትን ምስ መን ይኸዱ? ምስ ሓሰውትን ጽሉላትን ዕቡዳትን ይኸዱ። ኣብ ዓለምና 21 ክፍለ ዘመን ጽሉል እንድሕር ኢና ትግራወይቲ ኣደ ዝወለደቶ ፖለቲካ ጥራይ። ኣብ ትግራይ ዝፈረዩ ፖለቲከኛታት ጥራይ። ትግራወይቲ ኣደ ቅርስስቲ ርግምቲ ድብለኩም ካብ ዝበጊሰ እያ። ንርእሲኣ ሃገራዊ መንነት ዘይብላ ነቲ ወርቃዊ ሃገራዊ መንነት ናተይሲ ክትሕድገኒ። ንርእሲኣ ሃገር ዘይብላስ ሃገር ዝበሃል ኣብ ኤርትራ የለን ትብለኒ። እዚ ሕጂ ፖለቲካ ኣይኮነን። ምናልባት ኣብ ትግራይ መንግስቲ ነይሩ፣ ፖለቲከኛታት ነይሮም፣ ገለመለ ትብሎም ሕጂ ኣክቲቪስት ትሪኦም ኢኻ። ኣብዚ ኣክቲቪስት ናይ ትግራይ ሪኦም ትፈልጡ? ኢማጂን ክጀሃር ኢለ ኣይኮንኩን፣ ግን ኣክቲቪስት ኣይኮነን። ነቲ ኣብቲ ዓዶም ዘሎ ሽግርን መከራን ዘይፈለጠስ ኣብዚ ዘሎ ክቃወምን ክድግፍን ትግራዋይ ኖ። ቅድም መጀመርያ ሓደ ብቑዕ ሰብ እንድሕር ኮይኑ ብክልተ እግሩ ክረግጽ ኣለዎ። ዝዛረቦ ቋንቋ፣ ደምልኾ ሃይማኖት፣ ዝነብረሉ ሃገር፣ መንበሪ ሃገራዊ መንነት ክህልዎ ኣሎ ቅድም። ምኽንያቱ እዚ እንተለዎ እዩ ሕጂ ሰብ ቁሊሕ እንተበለ ብየማኑ ኣለዎ፣ ቁሊሕ እንተበለ ብጸጋም ኣለዎ፣ ብድሕሪቱ ብቕድሚኡ። እዚ ሰብ እዚ ሕጂ ብቑዕ ሰብ እዩ። ብትምህርቲ ተሓተትካዮ፣ ብሃገር ተሓተትካዮ፣ ብኹሉ ነገር ኣሎ፣ ብቋንቋ ብባህሊ። ኣብ ትግራይ ግን ከምኡ የለን። ስለዚ የለ መን እዮም እዞም ምስኣ ዝኸዱ? ሕጂ እዞም ከዳዓት ንብሎም ዘለና ገሊኦም ደቂ ጓሎም እዮም፣ ገሊኦም ደቂ ወዶም እዮም፣ ገሊኦም ከዓ ደቂ ሓብቶም እዮም። እዚ ብዘይቀላዕለም ስኽፍ ክብለኩ ይብሉ። ሰብ ግን ኣብ ደኣመኖ ክነብር ግን መሰል ነይርዎ። መሰሎም ግን እዚኣቶም ባዕሎም ነፊጎሞ። ሕጂ ቆልዑ ስለ ዘባላሸውልና ሓቂ ከይመስሎሞ ነቶም ቆልዑ ክነብርህ ስለ ዝደለና ኢና። ሃገርን ኣደን እንታይ እያ ትመስል? እዚ ዝበሃል ዝነበረ ከ እንታይ ይመስል? ፈላሊኻ ንምርዳእ ኢለ ኣነ ኣስፊሕ ደብሎ ዘለኹ። ሕጂ እዚ ኣብ ትግራይ ዝነበረ ፖለቲካ ሕጂ መንግስቲ ትግራይ ኢሎም ዝፅውዑ ኣለዉ። መንግስቲ እንታይ ማለት እዩ? መንግስቲ ኤርትራ ዝበሃል ነይሩ ቅድሚ ናፅነት? ነይሩ ዶ ኣይነበረን? ፕረዚደንት ሃገር ኤርትራ ዝበሃል ነይሩ ቅድሚ ናፅነት? ኣይነበረን። ህዝባዊ ሓይልታት ዝበሃል ነይሩ? እወ። ካብ ህዝባዊ ሓይልታት ናብ ምንታይ ተቐይሩ? ናብ ህዝባዊ ግንባር። ህዝባዊ ግንባር 91 ክኣቱ ከሎ መንግስቲ ኮይኑ ኣይመፀን። ድሕሪ ናፅነት ምስ መፀ፣ ሃገር ምስ ፈጠረ፣ ሃገራዊ መንነት ምስ ዓደለ፣ ሃገራዊ ፓስፖርት ምስ ዓደለ፣ ከም ሃገር ባንዴራ ምስ ኣንበልበለ ኣብ ውድብ ሕቡራት ሃገራት ሃገረ ኤርትራ፣ ፕረዚደንት ሃገረ ኤርትራ ተባሂሉ፣ መንግስቲ ኤርትራ ተባሂሉ ኸ ኣብ ዓለም ሙሉእ ኣንበልቢሉ ማለት እዩ። እዚ ሕጂ እንታይ እዩ? ኣነ ናብዚ መንግስቲ እዚ ኸይደ ኣነ ክሓትት እኽእል እየ። ምኽንያቱ መንግስቲ ኣለኒ፣ መንግስቲ ኤርትራ ዝበሃል፣ ሃገር ኣለኒ፣ ሃገር ኤርትራ ዝበሃል፣ ባንዴራ ኣለኒ፣ ባንዴራ ሃገር ኤርትራ ዝበሃል። ኣበይ? ኣብ ዋይት ሃውስ እየ ከይደ ክደሊ ኣይደለን። ናይ ሰበይቱ ውሽማ ናይ ደብረፅዮን ኣምፅኦም ባንዴራ ናይ ቻይና ተጋሩ ገብሩ። ብዘይቀልዓለም ናይ ሰበይቲ ደብረፅዮን። ደብረፅዮን ገብረዋድ ዝበሃል ወዲ ኣለዎ ካብ ቻይና ውድ ወለዶ። ናይ ሰበይቱ እያ እታ ባንዴራ። እንታይ እያ ትርጉማ ኢልካያ ትግራዋይ ኣይፈልጥን እዩ። ንምንታይ? ምኽንያቱ ትግራዋይ ትደ እንድያ ወሊዳቶ። ከይመሃር ኣይተማሃረን፣ ዋላ ተማሂሩ እውን ባዶ እዩ። በዓል ደብረፅዮን፣ በዓል ስብሓት ነጋ፣ በዓል ኣቦይ ፀሃየ፣ በዓል መለስ ን20 ዓመት እኮ ምሂርናዮም ኢና እኮ ብዙሓት ብዘይቀልዓለም። ተማሂሮም ከፅንዑ ግቦእ። ኣብዚ ሶሻል ሚድያ ክንደይ ዝተምሃርና ኣሎ ሕጂ። ካብ ኣቦታትና ዘምሃሩና መንግስትና ዘምሃረና ኣብ ሶሻል ሚድያ ዝተምሃርና እዩ። 20 ዓመት ዝመሃረካ መንግስቲ ኣብኡ ተማሂርካ ዘየፅንዓኻስ ሕጂ መንግስቲ ክትከውን ኣይትኽእል ኢና። ምኽንያቱ ሃገር ብኸመይ እያ ትቐውም ቅድም ክፈልጥ ኣለዎ። ሃገር እንድሕር ኣቑሙ መንግስቲ ትግራይ ዝበሃል እንተዝህሉ፣ ሃገራዊ መንነት ናይ ትግራይ እንተዝህሉ፣ ፓስፖርቱ ናይ ትግራይ እንተዝህሉ፣ ኩሉ ሕጊ ፓስፖርት ኩሉ ናይቲ ሃገር ናሽናሊቲ እንተዝህሉ፣ ንሕና ተጋሩ በሉ እንተዝብሉ፣ ተዝኣመነሉ ምስ ትግራይ ኮይኑ ምነበረ። እቲ ዝኸይድ ዘሎ ግን ናይ መን ኢኻ ክትወስድዋ? ትግራይ ትበሃል ሃገራዊ መንነት የለን። ትግራይ ትበሃል ፓስፖርት የለን። ትግራይ ትበሃል መንግስቲ የለን። ናበይ ኢኻ ትኸይድ ዘለኻ? ዓርኪ ሰባር ነቓዕ እንታይ እዩ? ዓርኪ ጽሉል ትግራዋይ፣ ጽሉል ኤርትራዊ ከዓ ርከብ ማለት እዩ። ወዲ ጓሎም፣ ወዲ ወዶም። ዓርኪ ባዶ ትግራዋይ፣ ባዶ ኤርትራዊ ከዓ ትረክብ ማለት እዩ። ወዲ ጓሎም፣ ወዲ ወዶም። ወይ ዕሱብ ማለት እዩ። ባዶ እኩብ እንዲዮም ተጋሩ፣ ባዶ እኩብ ኤርትራውያን ከዓ ነይሮም ኣብ ትግራይ። ባዶ እኩብ ኣብ ሓንጎሉ ወላ ሓንቲ ነገር ዘይብሉ። ጸሊኦም ኣይኮንኩን። እንድሕር ተጋሩ ልቢ ኣለኩም ግን ኣብ ትግራይ እንታይ ነይሩ ዝፈልጥ ትግራዋይ? ኣነ ዋላ ሕጂ 20 ዓመት ፈንጢሐ እንተትዝምህሮ፣ 20 ዓመት ዝመሃርናዮ ናይ ፖለቲካ ዝፈልጥ ትግራዋይ ኣሎ? ኢማጂን ተሓስቡ፣ ናይ ፖለቲካ ዝፈልጥ ካብ መሪሕነት ናይ ትግራይ ኣሎ? የለን። መለስ ይኹን፣ ድሕሪኡ ዘሎ በዓል ፀሃየ ይኹን፣ በዓል ስብሓት ነጋ ይኹን፣ ፖለቲካ ኣይፈልጡ፣ ኣምር ፖለቲካ ይብሎም፣ ኩናት ኣይፈልጡ፣ ቅዲ ኩናት ኣይፈልጡ። ወላ ሓንቲ ነገር ኣነ ፈልጥ እየ። እሶም እንዲዮም እንዳ መራሕቲ ናይቲ ሃገር። ኣብ ሳሕል ዝመሃርናዮም እንዳ እሶም እንዲዮም። እንታይ ክኾን ነይርዎም? ከምኦም ከፍርዩ ነይርዎም። በዓል ስብሓት ነጋ ኣፍርዮም ዶ? እወ፣ እንታይ ኣፍርዮም? ሓሰውትን ሰረቕትን ኣመንዝራ። እዚኣ ኣፍርያ ኣብ ትግራይ። ኣብ ዘመነ ትግራይ እንታይ ተራእዩ ኢትዮጵያ ድሕልና? ገይ፣ ጓል ንጓል ምምርዓው፣ ለስቢያን ማለት እዩ። ወዲ ንወዲ ምርዓው ገይ፣ እዚ ፍቑድ እዩ። ጓል 2 ዓመት ኣቦኣ ምዕማፅ፣ ጓል 80 ዓመት ወዳ ምዕማፅ፣ እዚ ኣብ ትግራይ ተራእየ ስልጣን ንትግራይ። እዚ ኣብ ትግራይ ካብ ስብሓት ነጋ ኾን ካብ ስዩም መስፍን ተምሃረቶ ትግራዋይቲ ደዚ ፖለቲካ ኣሎ? የለን። ዋላ ስብሓት ነጋ ቅድሚ ምኽናፉ ወይ ቅድሚ ምጥፍኡ ተዛረቦ ነይሩ። ሙሽሙሽ ወለዶ ኢልዎ። እወ። ንዕኦም ከማን ኣይፈለጦምን። ደቂ 80፣ ደቂ 90 ሓንቲ ይፈለጦም ህዝቢ ትግራይ። እንታይ እዩ ዝገብር እሱ? ኣብ ምብላዕ፣ ኣብ ምስታይ፣ ኣብ ምሕሳው ጥራይ ድጎይ። ድፈልጡ ነይሮም ተጋሩ እንተዝኾኑ፣ game is over። እንታይ እዩ? ጸወታ ተወዲኡ። ናይ ምንታይ? ናይቲ ድሕስዎ ዝነበሩ፣ ናይቲ ድሰርቅዎ ዝነበሩ፣ ናይቲ ደታልልዎ ዝነበሩ፣ ኣብ ዓለም ከይዶም ንዓና ደጸልምዎ ዝነበሩ፣ ናይዚ ኩሉ ጥርንፍ ኣቢሉ ብሓንቲ ቃል ገይሩ ክቡር ፕረዚደንት ሃገር ኤርትራ "Game is over" ኢልዎ። ፖለቲካ ዝፈልጥ ከም ተምሃረ ሰብ እንተዝኸውን መንግስቲ ቆም መበሎ። እንታይ እዩ ዝብለና ዘሎ? 28 ዓመት ዝደቀስካላ ዓራት ገዲፍካ እንድሕር ሃዲምካ፣ 28 ዓመት ዝጸንሓካ ሽጉጥካ ደርቢኻ፣ ቤት ጽሕፈትካ ደርቢኻ፣ ገዛኻ ገዲፍካ እንድሕር ሃዲምካ፣ ኣይተወደአን ድዩ እቲ ጸወታ? ካልእ ጸወታ ክሰርሕ፣ ኣብ ሓደ ንተኣከብ። ሕጂ ንመንግስቲ ኤርትራ ንቕተሎ፣ ንመንግስቲ ኤርትራ ንዕለዎ፣ ሕጂ ክትብል ትኽእል ኢኻ። ናይ ፖለቲካ ኣምር እንተለካ ግን ብኸመይ እዩ ዝቕተል መንግስቲ? ኣየናይ ከ እቲ መንግስቲ ትብሎ ዘለኻ? እቲ ካብ ስልጣንካ ዘባረረ፣ እቲ ንዓኻ ዝመሃረ፣ እቲ ንዓኻ ሕጊ ኢትዮጵያዊ ኩን ኢሉ ሃገራዊ መንነት ዝሃበ፣ እዚ መንግስቲ እዚ ንስኻ ክትስዕሮ በየናይ ዓንቀጽ? ተማሂርካ ዲኻ ከምኡ? ተኩስካ ዲኻ ከምኡ? ሰሪሕኻ ዲኻ ከምኡ? ኣብ ስራሕ ዲኻ ከ ዘለኻ ከምኡ? የለን። ኣብ ስራሕ ዝነበረ ትግራዋይ ኣሎ? ኣይነበረን። እዚ ኩሉ ወተሃደር ናይ ኢትዮጵያ ካብ ጋላዶ ካብ ገለ ጫማ ክንገብረልካ፣ ሳእኒ ክንገብረልካ ኢሎም ኣብ ግንባር ሰሜን ኣቕሚጦም። እሶም ነዘን ኣዋልደን ወልድሎም፣ እቲኦም ከዓ ከይዶም ከዓ ንጋላ ከይዶም ከዓ መሬቶም ሃብታም ኣብኡ ከይዶም ወልድሎም። ካልእ እንታይ ታሪክ ተሰሪሑ? የለን። ሕጂ ሃገራዊ መንነት ክንሰርሕ ኢና። መዓስ? ካብ ኣዲስ ኣበባ ምስ ሃደምና። ኣብ ሞትና ፀሓይ ዕራርብና። ንሓደ ሕብረተሰብ እኮ ንስኻ ሓያል ስነ ኣእምራዊ ኣቋውማ ከተንቅሖ ወይ ክትውድቦ እንድሕር ኮንካ፣ ህዝባዊ ግንባር 30 ዓመት ወሲድሉ። 30 ዓመት ነምሓራይ ምቕታል፣ 30 ዓመት መንግስቲ ሃይለማርያም ምቕታል ኣይኮነን። ኖ። 30 ዓመት ኣብቲ ማሕበራዊ ህይወት ዝነበረ ሕብረተሰብ ምስሓል። ሓያል ስነ ኣእምራዊ ኣቋውማ ዘሎ ሕብረተሰብ ክተጥሪ ኣለካ። ሓያል ስነ ኣእምራዊ ኣቋውማ ዘሎ ሕብረተሰብ ምስ ኣፍረኻ ሽዕኡ ድሌትካ ትገብር። ወሲድሉ፣ 30 ዓመት ወሲድሉ፣ ገና ከይተጠንሰ ወይ ተጠኒሱ ከሎ ሕጂ ዓጋመ እንደበላ ነታ ጥንስቲ ትኹሪ፣ እታ ጥንስቲ እቲ ቆልዓ ዘሎ ብቲ ውሽጣ ይኹሪ። ኣይፈቱን እዩ ኤርትራዊ፣ በርከ ንቑሕ እዩ። ሃገራዊ መንነት ናቱ ብሉጽ እዩ። ዓጋመ ክትብሎ ዝኾነ ህፃን ወዲ 3 ዓመት በሎ ኖ ክብለካ እዩ። ሕጂ እዚ ስለ ዝነበረ፣ እዚ ጉዳይ እዚ እቶም ትግራይ ትግርኝ ትብሉ ሕጂ ምናልባት ዝነበርኩም ማለት እዩ፣ እቶም ቆልዑ ተጋጊኹም ነበርኩም፣ ትግራይ ዝብል ሃገራዊ መንነት ኣቕርበለይ በሉ። ሕቶ ቀዳመይቲ እያ። ትግራይ ዝብል ሃገራዊ መንነት ኣቕርበለይ። መንግስቲ ትግራይ ዝብል ፓስፖርት ዘለዎ ወይ ማህተም ዘለዎ ኣቕርበለይ። ኣብ ዓለም ሙሉእ ናይ ትግራይ ትብል ባንዴራ ተንበልብል ኣብ ውድብ ሕቡራት ሃገራት ከይድካ ርኸበለይ። ሽዑ ኣነ ትግራዋይ ምሳኻ ክኸውን እየ በሎ። ክትከውን ድሌት ዘለካ። እዚኣ ኣይትረኽባን ኢኻን። ስለዚ እታ ዝደለኻያ ኣይረኸብካን። ናብታ ለዋህ ኣዴኻ ሰላሕ ኢልካ ሕጂ ንዓድኻ። ሕቶን ርእይቶን ደይብሉ እዩ። ለዋህ ኣዴኻ ሓሚቕካ ነፊዕካ ክትቅበለካ እያ። እቲ ካልእ ዝነበረ ግዜ ምስ ግዜኻ ትፃወት ነርካ። ሓንጎልካ ምስ ሓሳዊ ሰብ ኮንካ ሓሳዊ ኮንካ። ሓንጎልካ ምስ ሰራቂ ሰብ ኮንካ ሰራቂ ኮንካ። ሓንጎልካ ናበይ ከም ትኸይድ ዘለኻ ዘይፈልጥ ባዶ ኮይኑ ባዶ ኮንካ። ክትመሃር ዝግባኣካ ኣይተምሃርካ፣ ክትሰርሕ ዝግባኣካ ኣይሰራሕኻ፣ ክተስልጥ ዝግባኣካ ኣየስለጥካ፣ ትርጉም ስደትካ ከይፈለጥካ ወያናይ ኮንካ። ወያናይ ኮንካ። ስለዚ ወያናይ ስኻ ኩሉ ሓንጎልካ ወያናይ፣ መልሓስካ ወያናይ፣ ኣካልካ ወያናይ፣ ስራሕካ ወያናይ፣ ግብርካ ወያናይ። ወያናይ ማለት ከ እንታይ እዩ? ሳጥናኤል ሰይጣን ማለት እዩ። ሓሳዊ ጥራይ። ሕጂ ኣብዚ ማስ ሜድያ እንድሕር ትከታተሉ ኮንኩም፣ ሰራዊት ናትና ሎማዓንቲ ይቁሽምድ ኣሎ። ሓደ ክፍለ ሰራዊት ሰዲድና፣ ሓደ ክንድዚ ሰራዊት። ሕጂ ራእዩ። ወያነ ዝበሃል የለ ኣብ ትግራይ፣ ዝቐትል ወያነ የለ፣ ዝማርኽ ወያነ የለ። ወያነ ከምዚ ናይ ሃይለ ስላሴ ኣብ ጉድጓድ ከሎ 20 ዓመት ሃይለ ስላሴ የለ ዝበሃል ከምኡ ኮይኑ። እቲ ልቢ ደይብሉ ትግራዋይ ግን ኣዮኻ ክዕወት እዩ። ኣዮኹም ናይና ዩቱብ እዮም ዝሽቅጡሎም ዘለዉ ነዞም ኣብዚ ዘለዉ ተጋሩ። ገሊኦም ናይ ዩቱብ ሸቃጦ ኣለዉ። ትግራዋይ ኣይኮነን ነዲኡ ንሓዉ፣ ንኻልእ ዝሽቅጥ እዩ። ጓል 2 ዓመት ጓሉ ክጋሰስ ዘይሓፈረስ ብዛዕባ ሸቂጡን ሓሲን ከዓ ገንዘብ ምእካብ ክፅቅሞ። ኣዮኻ ናይና ኣብ ጎንኹም እኔና፣ ሎማዓንቲ ዝመፀና ዜና ከምዚ ትገብር ኣለኻ፣ ሎማዓንቲ ተዓወተ፣ ክንዲ ዝኸፍሎ ሰራዊት ናይ ሻዕብያ ማርያም። ኤርትራዊ ሻዕብያ ኣብዚ ዘመነ ዘለናዮ ትግራዋይ ድማርኾ ወይ ትግራዋይ ኣብ ዓዲ ከይዱ ድስዕስዕ ድቐትሎ ድሓርዶ የለን። ኣብ ፈለስጤን ሲ እስራኤል፣ ፈለስጤን ሲ ኣብ እስራኤል ኣላ ኢልኩም ተዛረቡ፣ ከምኡ ሕሸኩም። ሓደ ኤርትራዊ ኣምዓድያ እንተሪኣ ትግራዋይ ትደ ወይ ትግራዋይ ኣቦ ወይ ትግራዋይ መንእሰይ ብረት ዘሎ 8 ሰዓት ክሃድም ኣለዎ ብዘይ ትንፋስ። ሓደ ኤርትራዊ ኣምዓዲ እንተሪኦ እየ ዝብለኩም ዘለኹ፣ ብረት ዘይብሉ ዋላ ኣብዛ ሰዓት እዚኣ። ሓደ ኤርትራዊ ኣምዓድያ እንተሪኣ እታ ትግራወይቲ ዓጢቓ ዘላ 8 ሰዓት ብዘይ ምቁራፅ ክትሃድም ኣሎ። ሲቪል እዩ፣ ወላ ሓንቲ ይብሉን እኮ፣ ጥራይ ኤርትራዊ እንተኾይኑ። ምክንያቱ ሽለያ እዩ፣ ሻዕብያ ብድሕሪት ኣላ፣ ኣብ ሓደ ደቂቕ መፂኡ ክሓርደና እዩ፣ ክቐትለና እዩ። እዚኣ ሓንጎል ትግራዋይ ትለዎ። እዚ እቲ ክብሩ ናቱ ከዓ ቅኑዕ ዝኾነ ወታደር ህዝባዊ ግንባር ንበር ዲሞክራስን ፍትሕን። ሰራዊት ናይ መን እዮም ናትና እንድሕርኩም፣ ሰራዊት ናይ መን እዮም? ሰራዊት ናይ ንጉስ ዳዊት እዮም። ብዘይ ቀልዓለም። ብዘይ ሓይሊ እግዚኣብሔር ዝዕወት ሰራዊት ሓደ ኤርትራዊ ን1,000 ትግራዋይ ኣብዚ ሰዓት እዚ። ቀደምን ሕጅን። እዚ ግን ለሚንካን ቆሪብካን ሓሲኻን ዝመጽእ ኣይኮነን። ዝተዓየሉ፣ ዝተሰርሓሉ፣ ዝተጠመየሉ፣ ዝተሰንከለሉ፣ ዝቆርፈጠሉ፣ ዝደኸየሉ፣ ሓሙሽተ ደቁ ኣብ ጥሜት ከሎ ነዛ ሃገር ኣለኹልክ ዝበለ እዩ። ስለዚ ምስቲ ዝሰርቕ ነበረ ትግራዋይ፣ ምስቲ መካይኑ ገዲፉ ዝኸይድ፣ ምስቲ ማዕጾ ከይዓጸወ ዝኸይድ፣ ምስቲ ዶኩሜንት ከየቃጸለ ዝኸይድ ትግራዋይ፣ ምስቲ ኣጽዋሮ ከየንደደ ዝኸይድ ትግራዋይስ እንታይ ኢኻ ክትገብሮ? ሕጂ እዝን ወዲ ከምዝን ገይሮም ግን ነቶም ተጋሩ ኣብ ዘየድሊ ኣእትዮሞም። ሕጂ ኸዓ ኤርትራውያን ምስኦም ኣብ ዘየድሊ ነይርኩም። ሕጂ እቲ ኢልካ፣ እቲ ኢልካ እንታይ እዩ? እንተተኾነ፣ እንተተኾነ እንድዩ። ሓረድዋ መተት፣ ነጸይዋ መተት እዩ። ዝተሓለፈ ግዜ መይቱ እዩ። እዚኦም ተጋሩ ንዓኻ ኣይንታይካን እዮም፣ ኤርትራዊ እንተኾንካ። ኤርትራዊት እንተኾንካ ኣይንታይክን እዮም። ምስዚኦም ዝመሳሰል እውን የብልካን። ኤርትራዊ እንተኾንካ ተጋጊኻ ግዜኻ ቀቲልካ፣ ግንከ ኣመዓራርዮ። ኣመዓራርዮ። ህይወት ሓንሳእ ወዲቕካ ኣይኮንካን ትም ኢልካ ተስፋ ዝቑረጽ። ንፉዕ ሰብ እንተኾይኑ 30 ግዜ ክወድቕ ይኽእል እዩ። ጥራይ ተስፋ ክቑርጽ የብሉን። ሄኖክ ኣነ ከም ዝደለኽዎ ድያ ኤውሮጳ ተቐቢላኒ? ኣይኮነን። ስለ ዘይተቐበለትኒ ክበኪ ኣለኒ፣ ከንፋፍ ኣለኒ? ኖ። ከረውረው በል፣ ሓፈትፈት በል፣ ኣነ ግን ሄኖክ ምዃነይ ንዓለም ከፍልጥ ኣለኒ። በተሓሳስባይ፣ በካይዳይ፣ ዝመረረ እንተመረረ፣ ዝጸገመ እንተጸገመ ክወጾ ኣለኒ። ህይወት ፈተነ እዩ። ስለዚ ንስኻ ተፈቲንካ ዘውደቅካዮ ግዜኻ፣ ዘሕለፍካዮ ግዜ ከብክየካ የብሉን። ከምዚ ኣደይ መይታ፣ ኣቦይ መይታ ንብሎ፣ ከምኡ ጌርካ ውሰዶ ነቲ ዝሓለፈ ግዜ። ስለዚ ትግራይ ዝበሃል ሃገራዊ መንነት የለ፣ ትግራይ ዝበሃል መንግስቲ የለ፣ ትግራይ ዝበሃል ቀደም ኣይነበረ፣ ሕጂ እውን ብሕጂ ኣይህሎን እዩ፣ የለን። ኣብቲ ኢትዮጵያ ትግራይ ዝበሃል ሓደ ሕብረተሰብ ኣሎ። ከምዚ ዞባ ደቡብ ንበሎ፣ ዞባ ጋሽ ባርካ ንበሎ። እዚ ሕብረተሰብ እዚ ነይርዎ ኣመሓዳሪ፣ እቲ መሓዳሪ ጠፊኡ። ተወዲኣ። እቲ መሓዳሪ እንታይ ተቐይሩ ኣሎ? ብኣብርሃም ድዩ ክቕየር፣ ብወልደገባ፣ ዋላ ብሓደ ሰፋሪ ሓርጭ? ናቶም ይምልከት፣ ንዓና ኣይምልከተናን እዩ። ድስቲ ኩስኩስቲ ሰሪቅኩምና እንድሕር ትሰምዑ ኮንኩም ኣብ ትግራይ፣ ሓደ ትግራዋይ ንሓደ ካራ ሓሪዱ፣ እሶም ዝመሃርዎም በዓል መለስ ስርቂ ስራሕ እዩ፣ ኣብ ስርቂ ስራሕ ተዋፊሮም ኣለዉ። ተጋሩ ነንሕድሕዲኦም ይባልዑ ኣለዉ። ኣብ ትግራይ ዝእጎድ ሓዊ ቅድሚ 2 ዓመት ዝዛረበኩ ነበርኩ። ኣይርእየና ንብል ነርና። እወ፣ መን እዩ ኸ እቲ ሓዊ ክሽርጥጦ? ትግራዋይ ባዕሉ። ባዕላቶም ንኹናት ክንዕወት ኢና፣ ንኹናት ክንገብር ኢና ኢሎም ሓዊ ሸርጢጦሞ። ኣጽዋር ናይ ራሻ ዓይኖም ኣስኪርዎም፣ ኣጽዋር ናይ ቻይና ዓይኖም ኣስኪርዎም። ኣጽዋር ግን ዋና የድልዮ። ኣጽዋር ናይ ሶቭየት ሕብረት ንምንታይ ኣብ ሳሕል ከም ትኪ በኒኑ? ዋናታት ረኺቦም እዮም። ኣጽዋር ናይ ሶቭየት ሕብረት ኣብ ኤርትራ ኣሎ። እንታይ ኮይኑ? ኣምጺኦምሉ እዮም፣ ዋጋ ኣለዎ። ትግራዋይ ንከቢድ ብረት ስትረፍ ንኸላሽን ከማን ተኩሱ ዘይክእል ሕብረተሰብ፣ ኣነ ንሻዕብያ ክስዕር እየ፣ ኣነ ንኣብይ ክስዕር እየ፣ ኣነ ንሶቭየት ሕብረት ክስዕር እየ፣ ኣነ ኸዓ ንኢማራት ክስዕር እየ። እዚ ግዜኻ ምትላል፣ ኣብ ዘይትፈልጦ ዓውዲ ኣቲኻ ኮለል ምባል። እዚ ከምዚ ናይ ትግራዋይ ባህሪ። ንሳቶም ድልየቶም ግበሩ፣ እቲ ክርቢት ተሸርጢጡ ኣሎ፣ ሰረቕቲ ባዕላቶም፣ ቀተልቲ ባዕላቶም፣ ሓረድቲ ባዕላቶም። ንስኻ ኤርትራዊ እንዲኻ፣ ከምዛ ናተይ ቴሌቪዥን ግበር ሓንቲ፣ ኮፍ ኢልካ ተኸታተል። እሱ ዘመን ናይ ኤርትራዊ ሕጂ። ዋጋ ግን ከፊልናሉ ኢና፣ ነፍሲ ወከፍ ኤርትራዊ ክትፈልጦ ዘለካ። ክትሕበን ግባእካ ግን ኣቦታትካ ነዚ ኩሉ ዝደብጽሑልካ ክትሕበን ግባእካ። ሃገር ብዘይ መሪሕነት ባዶ እዩ። ኣደ ንገዛ ርእሳ ብዘይ ኣቦ ባዶ እያ። ኣቦ እንተዘይብልካ ኣደ ጥራሕ ደዕብየትካ ብዙሕ ጎደሎ፣ ናይ ኣቦ ጎድለካ፣ ናይ ኣደ ኣለካ፣ ግን ናይ ኣቦ ጎድለካ። ኣብ ሃገር ንብል ዘለና ሕጂ፣ ሃገርን ኣደን ክልተ ገጽ ናይ ሓንቲ ሳንቲም ዝብለኩም ዘለኹ ኸዓ፣ እዛ ሃገር እዚኣ ንብላ ዘለና ንሕበነላ ሃገር እያ። ስለምንታይ? ድሕብን ሃገራዊ መንነት ኣለና። ድሕብን ከኣ ባህሊ ኣለና። ድሕብን መንግስቲ ኣለና። ድሕብን ሕጊ ኣለና። ድሕብን ወታደር ኣለና። ብዘይ ቀልዓለም እየ። እዚ ሲክ ሚክ ኢልካ ፈቲኻ ጸሊእኻ ዘይኮነ፣ እወ። እወ ጥራሕ ክትብል ዘለካ ኤርትራዊ። ንምንታይ እዩ? ነዛ ንሪኣ ዘለና ዓለም ንጥፍኣትና ቅድሚ 10 ዓመት ዝተኣወጀና ካብ ጸላም ቀንጢጥና ናብ ብርሃን ዝገበርና መሪሕነትና እዩ። ልኡላዊ መሬትና 10 ዓመት ተፈሪዱ፣ 20 ዓመት ተፈሪዱ ብቕልጽምና ኣብ ልኡላዊ መሬትና ዝእተና ናትና እዩ። ታሪኽና እዩ። ዝተኣገድናዮ ብባሕርን ብኣየርን ሕጂ ዝፈታሕናዮ ብቕልጽምና እዩ። ብሓቅነትና እዩ። ብመሪሕነትና ኸ። ኩሉ ኣብ ኤርትራ ዝተኣወጀ ብቕልጽሙ ከም ማይ ኣይሂ ደጽሕ እንተሎ ህዝባዊ ግንባር ንዲሞክራስን ፍትሕን ልላዊ መሬትና ትኩስ ትኩስ ኣቢልካ ንወያነ ባድመ ምሓዝ ጸጊሞ ዝነበረ ትግራዋይ ጥራይ ዝመስሎ። ትግራዋይ ከምኡ እዩ ዝመስሎ። ሓይሊ ስኢኑስ ንባድመስ ኤርትራውስ ተዓጢቑ ከምዚ ኢሉስ ወያነ ሓያል ኮይናስ ከምዚ ኢሉ ዝሓደረ ትግራዋይ ፖለቲካ ስለ ዘይፈልጥ እዩ። ከምኡ ኢሉ ኣሳፊሑ ዝሓድር ትግራዋይ ጥራይ ዝሓስቦ እዚ። ምስኪን ትግራዋይ ትግደ። ያ ኤርትራዊ መሬት ኣደብኡ ተዘሚትዎ ደቂሱ ክሓድር መንግስቲ ኤርትራ ኢሉ ዝሓስብ ትግራዋይ፣ ትግራዋይ ጥራይ እዩ። ሓንቲ ዓጽሚ ናይ ስዉእ ካብ ሳሕል ኣስመራ እያ ትኸይድ፣ ወይ ከዓ ናቕፋ ትኸይድ። ካብ ቃሩራስ ናቕፋ ትኸይድ። ሓንቲ ዓጽሚ እየ ዝብለኩም ዘለኹ። ሓንቲ ዓጽሚ ስዉእ ካብ ቃሩራ ናበይ እያ ትኸይድ? ፊደል ፐ ናቕፋ እያ ትኸይድ። ሓንቲ ዓጽሚ ካብ ሸሸቢ ትኹን ወይ ከዓ ካብ ደንበ ብጋይት ናበይ እያ ትኸይድ ሕጂ? ንባድመ እያ ትኸይድ። መዕረፊ ርስቲ ንሳ እያ። ነዛ ዓጽሚ እዚኣ ዘይድርቢ መሪሕነት ህዝባዊ ግንባር እዩ። ትርጉም ዓጽሚ ግን ትርጉም ኤርትራውነት እዩ። ትርጉም ሃገራዊ መንነት እዩ። ትርጉም መሪሕነት እዩ። ትርጉም ክብሪ ናይ ኤርትራዊ ዜግነት እዩ። ነዚ ዝወደቐሉ ሰማእታትና ትግራዋይ ናተ እያ ባድመ፣ ኢሮብ ናተ እያ እንተበለ ትግራዋይ ትግደ ምህምንቲ ስለ ዘይትፈልጥ ጥራይ እዩ። ኤሪትራዊ ገለገሌና እንታይ ሓቆም እዮም። ደይ ንህቦም እዛ ባድመ፣ እታ ክትዓፍሰልና እያ እዛ ኢሮብ እዚኣ። እሱ እኮ ኣይኮነን፣ ናይ ባድመ እኮ ኣይኮነን። ባድመ እንተደልዩ ሕጂ ደይሓትት፣ ከምኡ ኣይኮነን ግን። ኣብ ባድመ ዘላ ትንፋስ ብናጻ ክትነብር እንድሕር ኮይና ነቲ ሕማም ንምንታይ? ነቲ ካንሰር ክተጥፍኦ ኣለካ። ካንሰር ናይ ኤርትራ ትግራዋይ እዩ። መሪሕነት ትግራይ ማለት እዩ። ካንሰር ናይ ኤርትራ መሪሕነት ትግራይ እዩ። ንመሪሕነት ትግራይ ተኩስካ ንባድመ ተቆጻጺርካ ኣፍ ልብኻ ነፊሕካ መሬተይ ምባል መንግስቲ ኤርትራ ጠፊእዎ መስለኩም? Do you think ጠፊእዎ መስለኩም? ህዝባዊ ሓይልታት ምክልኻል ኤርትራ ነዚ ምኽኣል ስኢኑ መስለኩም? ከምኡ ኣይኮነን ግን። ንመንግስቲ ሃይለማርያም ካብ ኤርትራ ምስ ኣውፀስ ኮፍ ዘይብል መንግስቲ ኤርትራ ንምንታይ እዩ ክገብር ንኣዲስ ኣበባ ከይዱ? እስኪ ሕስብዎ። ታንክታት ናይ ህዝባዊ ግንባር 91 እንታይ ክገብራ እየን ንኣዲስ ኣበባ ከይደን? ሓንቲ ሕማም ስጋብ መወዳእታ መድሃኒት ክትረኽበላ ኣለካ። እዚ ቅዲ መሪሕነት ህዝባዊ ግንባር እዩ። ቅዲ ፍላስፋታት ናይ ኣቦታትና እዩ። ኤርትራ ሰላም ኮይና ክትነብር እቲ ኣብ ኢትዮጵያ ዘሎ ስርዓት ካብ ስሩ ክሕከኽ ኣለዎ። የስ። ተገይሩ ዶ? ወ። ንዕኡ ዝመስል መንግስትኻ ክትትክእ ኣለካ። መን? እዚ ንረኣናዮ ባዕልና ደዕበናዮ ኩርኩር ናይ ደደቢት ትግራዋይ። ብመራሕትና ተመሪሑ፣ ብመራሕትና ተማሂሩ፣ ብመራሕትና ጽርግያ ተጸሪጉሉ እዩ ንኣዲስ ኣበባ ከይዱ። ኣብ ኣዲስ ኣበባ እሶም ድስቲ ክስክስቲ ክሰርቁ ከለዉ መሪሕነትና ከ እንታይ ገይሩ? ንሕና ንፈልጦ ብልብና መሊኡ እዩ። ንሕና ዝደለናዮ ካብ ኣዲስ ኣበባ ወሲድና ኢና ንዘለኣለም። ከም ትግራዋይ ኣይኮነን ኣተሓሳስባና፣ ኣብ ድስቲ ክስክስቲ ይኮንና ንኸይድ። ዘድልየና ንወስድ ኢና። ሳላ ርእሲ ቦታትና እዩ። ትማሊ ኣብ ባድመ ከይድካ ወይ ኣብ ኢሮብ ከይድካ ምቁጽጻር ዝመስሎ ኣሎ። ኣብ ሽረ ዘሎ ትግራዋይ ከይቀተልካ፣ ኣብ ሽግረ ዘሎ ካንሰር ከይሕመምካ፣ ኖ። ንትግራዋይካ ነቲ ስልጣን ሕኸኽ ኣቢልካ ክትጉሕፎ ኣለካ። ግዜ ወስድ ዶ? እዎ፣ 30 ዓመት እንዲ ወሲድልና። እዚ ኸ 30 ዓመት፣ እዎ፣ 30 ዓመት ወሲድልና። ንዘለኣለም እፎይ ኢላ ትዕርፈሉ ኤርትራዊት ኣደ ስለ ዝደሊ መሪሕነትና። ንሱ ደኣ ትኩስ ትኩስ ኣቢሉ እኮ ሒዝና ኣለና ኢሉ እኮ ካራባቱ ቀይሩ ምኻድ እኮ ኣይጠፍኦን መንግስትና። ከምኡ ግን ኣይኮነን። ከምኡ ኣይኮነን። ባድመ ዘላ ኤርትራዊት ኣደ ተንፊሳ ክትነብር፣ እቲ ዓጽሚ ሰማእታትና እፎይ ኢሉ ክዕርፍ እንተኾይኑ፣ እቲ ካንሰር ናይ ትግራይ ክተጥፍኦ ኣለካ። ካንሰር ትግራይ ከዓ ብኤርትራዊ እምበር ብኣምሓራይን ብኦሮሞን ኣይጠፍእን። የስ፣ ባዕልና ዘዕበናዮ ኩርኩር ንሕና ንቐትሎ እምበር ሰብ ኣይቀትሎን። ባዕልና ዘዕበናዮ ኩርኩር ንሕና ንጉሕፎ እምበር ሰብ ኣይጉሕፎን። ዝኾነ ትግራዋይ ዘይኮነ ዝኾነ ኤርትራዊ ክትፈልጦ ዘለካ፣ ባዕልና ኣዕቢናዮም፣ ባዕልና ከዓ ቀቲልናዮም። ተወደአ። ይጥፍኡ ይሃሉ ኣይሃሉ ዘይኮነ ክጠፍኡ ኣለዎም። ንሕና ክንነብር ተኾይና ሕብእብእ ደይብሉ እዩ። ክጠፍእ ኣለዎ ትግራዋይ ኤርትራዊት ኣደ ቀሲና ክትነብር። ኩትሻ ክትገብር እያ ሕጂ ኤርትራዊት ኣደ ንመጀመርያ። ወረ ሓስብ ኣለኹ ኣነስ ኣደይ ኣሪጋ እንድያ ከላ ኩትሻ ክገብረላ ሓስብ ኣለኹ ሕጂ። ኣይትፈልጦን እያ እዚ ኩትሻ እዚ ወርቂ ገለመለ ኣይትገብርን እያ። ሕጂ ክገብረላ። እዎ ናይ ብሓቂ ስጋዕ ደላ ወላ 10 መዓልቲ ወላ ሓደ ዓመት ተጸንሐት ሕጂ ክትገብር እያ ኤርትራዊት ኣደ። እፎይ እዞም ደቀይ ክትብል። ደቃ ትሓቕፈሉ ግዜ ስለ ዝኣኸለ፣ ክዳና ተጻዕድወሉ ግዜ ስለ ዝኣኸለ፣ ሳላ መን እንተኢልና ግን ሳላይን ሳላኹም ሳላ መሪሕነት ህዝባዊ ግንባር። ኣብ 20 ሰነ እልል ትብል ኤርትራዊት ኣደ ጥራይ እያ። ትርጉም ሰላም ስለ ትፈልጥ እያ። ኣብ 20 ሰነ ናቶም ግን ሻዕብያ ኣብ 20 ሰነ እንታይ ክትገብር? ሻዕብያ ክቕተል ኣለዎ ብጥይት ትብል ትግራዊት ኣደ እያ። እሳ ድያ ክትቀትለና? እሱ ድዩ ክቐትለና? ንሕና ዲና ክንቅይሮ መንግስቲ? ንሕና ዲ ክንቅይረና? ኣብዚ ናይ 28 ዓመት ነበረ ርብርብ መን እዩ ስዒሩ? ኣብ ኣዲስ ኣበባ ዘሎ መንግስቲ፣ ነስመራ ዘሎ መንግስቲ ክንቅይር መን እዩ? ትግራዋይ? ኣብ መቐለ ተሓቢኡ ዝነበረ ተወሺቡስ ንዓና ኣብ ኣስመራ ዘሎ ዲሞክራሲ ክመረና መን? ትግራዋይ? ሕጂ ኤርትራ ክትሕበነሉ ዘለካ ግዜ ሕጂ እልል ክትብል ኣለካ። ኣፍ ልብኻ ነፊሕኻ ኣነ ኤርትራዊ እየ በላ ንነብስኻ። ኣነ ኤርትራዊ እየ። ሰራሕ ተኣምር፣ ሰራሕ ታሪኽ፣ ወድቶም ጀጋኑ፣ ወድተን ጀጋኑ። ንሃገረን ክብላ ወርቂ ኣብ እዝነን ደይገብራ በሎ። ንሃገረን ክብላ ኣብ ማህፀነን ቆልዓ ዘየንብራ በሎ። ንሃገረን ክብሉ በዚኣ ትሪእዋ ዘለኹም ክዳን ከረባታ ወይ ከዓ ባድላ ዘይቆምጡላ ኣቦታት የብል። ልዕሊ እዚ ክብርታት የብልካ። ኣደን ሃገርን ከዓ እዚ ትርጉም። እሶም ኣዲኦም ተሃሉ ትምት፣ ኣዲኦም ሓሳዊት፣ ኣዲኦም ሰራቒት፣ ኣዲኦም ኣመንዝራ ትጥፋእ ዋላ ብጌራ ተገድሰና ኣይኮነ። ኣብ ትግራይ ዘሎ ፋብሪካታት ዓንዩ፣ ኣብ ትግራይ ዘሎ መዓስ ክትካእ፣ እዚ ኤርትራዊ እየ ኢሉ ዝዛረብ። ኣብ ትግራይ ዝዓነወ ፋብሪካ ትግራዊት ኣደ ንመን እያ ትሓቶ? ንትግራዋይ መራሒ እያ ትሓቶ። ንዓና ኣይምልከትን እዩ። ንሕና ብዛዕባ እታ 80,000፣ 100,000 ተሰጎጎት ኣብ ኣዲስ ኣበባ ዘላ እንተላ ብህይወታስ ከመይ ጌርና ንትክኦ ንዑና ንሓስብ። ከመይ ጌርና ንድብሳ ግን ንዑ ንሓስብ። ነታ ትግራወይቲ ትግራዋይ ጥራይ ድብሳ። ተሃሉ ኣይተሃሉ፣ ትብከ ኣይትብከ፣ ንዓኣ ዝበደልዋ ደቃ እዮም። ኣዮኻና ኢና። ብሰማይ ምተፅአን ብምድሪ ደብረፅአን ኢላ ትምካሓሎም፣ ንዕኦም ትሕተቶም እንታይ ግድስና? ስለዚ ነፍሲ ወከፍ ኤርትራዊ ኣብዚ ሰዓት እዚ ኣደን ሃገርን ሓደ እንተሪእና፣ ኣደ ኣይትከሓድን እያ፣ ኣደ ኣይትጥለምን እያ። ኣደ ጠሊምካያ፣ እወ ኣይሓወልካላን 10 ዓመት። ሃገረ ጠሊምካያ፣ እወ 10 ዓመት ከብሊልካ፣ ተመለስ ናብ ቦትካ። ኣደ ሓቋፊት ናይ ጸገምካ፣ ኣደ ጠርናፊት ናይ ሽግርካ፣ ኣደ ሓቋፊት ናይ ኩሉ፣ ኣብ ጸገምካ፣ ኣብ ህላዌኻ፣ ኣብ ሃብትኻ፣ ኣብ ድኽነትካ፣ ኣብ ኩሉ ጠርናፊት ሃገር እያ። ነፍሲ ወከፍ ኤርትራዊ ኣብዚ ሰዓት እዚ ኩሉ ሓንጎሉ ዓሚሩ ናብታ ኣቦታትና ኣቐሚጦምልና ዘለዉ ጀርዲን ናብኡ ጥራይ ከመዓድዶ ኣለዎ። ብዘይ ቀልዓለም ንሕና ንነብረሉ፣ ንሕና ንምለሰሉ ግዜ ሰዓት ኣኺሉ። ነመስግኖም፣ ነሕምዶም፣ ነሽክሮም ከዓ ነቶም ኣቦታትናን ኣዴታትና። ንሓይልታት ምክልኻልና ብሳልኦም ንሕበን። ዝተለምዎ ትልሚ፣ ዝቐደድዎ ቅዲ ሓንቲ መዓልቲ ጌጋ ኣጋጢሞም ዘይፈልጥ መሪሕነት ከዓ ክነመስግን ኣለና። ስለዚ ሃገር ንመን እያ? ንሃገራውያን እያ። ኣደ ንመን እያ? ነቶም ዝወለደቶም እያ። ኤሪትራ ከዓ ናይ መን እያ? ናይ ደቃ እያ። ናይ መን? ናተይን ናትኩምን ማለት እዩ። ስለዚ ኩላኻ ተጋጊኻ ዝነበርካ ብዜካ እቶም ነዛ ሃገር እዚኣ ከተጥፍኡ ለይትን ቀትርን ትጉስጉሱ ዘለኹም ከም በዓል ኣናፊለስ መስኪቶ፣ ከም በዓል ጠበቕ፣ ከም በዓል ስእልኩም፣ ጣንጡ ወዲ ጣንጡ ዘለኹም ንስኹም ወላ ስጋዕ መወዳእታ ሕማቕ ተዛረቡ። እዚ ሚድያ ኸማን ንምንታይ ኢና ንገድፎ ዘለና? እዚ ናይ ምዉታት ስለ ዝኾነ ሕጂ ምስ ምዉታት ኣይንዛረብ፣ ምስ ምዉታት ኣይንኸይድ። ንሕና ህዝብና ግን ኩሉ ግዜ እንታይ ክንገብር ኣለና? ኣብቲ ዝበረኸ ደረጃ በፂሕና ነቲ ዝበረኸ ከዓ ንጓዓዘሉ ዘለና መድረኽ እሞ ኣደን ሃገርን ክልተ ገጽ ኣብ ሓንቲ ሳንቲም ድብልኹም ሃገርን ኣደን ከዓ ኣብ ግዜ ጸገምካ፣ ኣብ ግዜ ሽግርካ፣ ኣብ ግዜ ረህዋኻ፣ ኣብ ግዜ ህላወኻ፣ ኣብ ግዜ ሞትካ ትሓቆፍ ኣደ ስለ ዝኾነት ሃገረ ኤርትራ ከዓ ከምኡ እያ። ንሕና ኮብሊልና፣ ንሕና ተሰዲድና፣ ንሕና ኩሉ ጠፊእና ነርና። እወ ሕጂ ግን ክንምለስ ኣዴና ምምላስ ኣይትኸልኣናን እያ። ኣዴና እንታይ እያ ትደሊ? ጥራሕ ብህይወት ምምላስ። እንተ ሞይትካ ኸ ኣብ ሳንዱቅ ኮይትካ ኢኻ ትኸዳ። እንተለኻ ብኣ ኸቢርካ ትነብር፣ እንተ ሞይትካ ኸ ኣብ ሓመዳኻ ትቕበር። እዚ ናይ ኤርትራዊ ባህሊ፣ ናይ ኤርትራዊ ሕጊ፣ ናይ ኤርትራዊ ኸ እዩ እሞ። ስለዚ ኩላህና ንሕና ኤርትራውያን ኣብዚ ሰዓት እዚ ምስ ዝወደቁ፣ ምስ ዝሞቱ ክንዛረብ ግዜ የብልናን። ንምንታይ? ነዚ ናይ ወያነ እትዮ ኣነ እምበር ምስ ብዛዕባ ወያነ ኣነ ክዛረብ ኣይደሊ፣ ብዛዕባኦም ገለ መለ ገለ የለውን። ስለ ዝሞቱ ከዓ ምስ ምዉታት ዝዛረብ ከዓ ባህሊ የብልና ንሕና። ነቲ ኣርእስቲ ግን ንምንታይ ኣደ ንዕኦም ኣዲኦምን ሃገሮምን ክሒዶም ዝጸንሑ ናብቲ ዘይከውን ኣንፈቶም ስሒቶም ንዕኦም ንምርዳእ ኢለ እንተዘይኮይነ ብዛዕባ ትግራይን ትግራዊነትን እንታይ ምስ ዝሞተ ትግራዊ ኣይንዛረብን ኢና። ኣለዉ ንዕኦም፣ የለውን ንዕኦም፣ መይቶም ንዕኦም። ንሕና ግን ንሕና ኢና። ንሕና መን ኢና? ንሕና ኤርትራውያን ኢና። ብዘይ ቀልዓለም እየ ዝብለኩም ዘለኹ። ንሕና መን ኢና? ንሕና ኤርትራውያን ኢና። ብቕልጽምና ንዓለም ፈጥፈጥ ኣቢልና ኣብ እግርና ነስግድ። ልእላዊ መሬትና ዓለም ፈሪዳቶ፣ ዓለም ክትበና ዘይጽበ መንግስቲ ኣለና። ልእላዊ መሬትና ብቕልጽምና ሕጂ። ሕጂ ባ ንምንታይ ሰብ ዝስዋዕ? ሕጂ ባ ንምንታይ ወተሃደር ኸይድ? እንታይ ኢኹም እቶም ከምኡ ትብሉ ንስኻትኩም? ደናቑር። ወተሃደር ሞባእ ህዝቡን ሃገሩን። ወላ ሕጂ መስዋእቲ ከጋጥም ይኽእል ይኸውን። መን ይፈልጥ? ንሃገሩ እዩ። ንትግራዋይ ኢሉ ንኣምሓራ ኢሉ ዝስዋእ ኤርትራዊ ግን የብልና። ነፍሲ ወከፍ ኤርትራዊ ሓንጎሉ ከቐምጦ ደሎ። ወተሃደር ሞባእ ህዝቡን ሃገሩን እዩ። ግንባር ባድመ ኹን፣ ግንባር ዓልትና መረብ ኹን፣ ግንባር ዛላምበሳ ኹን፣ ኩሉ ነናቱ ኣለዎ። ኣብኡ መስዋእቲ ከጋጥም ተፈጥሮ እዩ። እንታይ ደኣ ንወያነ ለሚንካ ዲኻ ከተውፅኦ? እምበዓስ ንኣምሓራይ ልኢካስ ደቂስካ ከምዚ ኢልካ ሕደር ገለ መለ ኣምሓራይ ናፅነት ክገብሮ እዩ ገለ ከምኡታት ዝመስለኩም ሰባት ኣለኹም፣ ዋላ ሃገራውያን ኣይትዓሽዉ። ሃገር ኩሉ ግዜ ብሃገራውያን ናፃ ትኸውን። ሃገር ብሃገራውያን ናፃ ትኸውን። ኣብ ሃገር ናፃ ክትገብር ከኣ ዋጋ ትኸፍል ኢኻ። ፍተዎ ፅልኦ። ዋጋ ከይከፈልካ ዝመፅእ ዋላ ሓንቲ ባኒ ብዘይ ዋጋ ኣይተምፅእን ኢኻ። ለሚንካ ድበካ ኣሎ ኣይኮነን ሃገር። ስለዚ ሎሚ ንምንታይ ሰብ ዝስዋእ፣ ንምንታይ ከም ዝገብር፣ ንምንታይ ከም ዝብረት ኸይድ፣ ሎሚ እኮ ከምዚ ደው ኢለ ኣብ ከምዚ ረኺበ፣ ንከምዚ ረኺበ፣ ሓሽሽ ኢኹም። ዋላ ጎንደር ጎጃም ሃሉ። ንምንታይ ኢኹም ትጭነቑ? ናትና ኣይከይድን እዩ፣ እንተኸደኸ ክስዕስዕ ኣይኮነን፣ ክትፎ ክበልዕ ኣይኮነን። ከምዚ ኢሳያስ ዝኸይድ ዘሎ ጋቢ ክኽደን ዝመስለኩም፣ ብስራሕ ክኸይድ ይኽእል እዩ፣ ዝኾነ ኤርትራዊ፣ ዋላ ንጎጃም ክኸይድ፣ ዋላ ንኣዲስ ኣበባ ክኸይድ፣ ስራሕ እዩ። ንዕኡ ዘርብሖ ስራሕ፣ ንዕኡ ዘኽብሮ ስራሕ፣ ንሃገሩን ንህዝቡን ደርሕው እዩ ግን። ንራህዋ ህዝቡን ሃገሩን እምበር፣ ጎጃም ከይዱ ጓል ክደሊ ከም ናይ በዓል ስብሓት ነጋ ከይመስለኩም። ዝኾነ ሰብ ኤርትራዊ እንተኾይኑ ብዙሕ እዩ ዝኸይድ። ኣብ ኣዲስ ኣበባ ኮይነ ረኺበ ዶ፣ ሓወቦይ ዶ፣ ሓትነይ ዶ፣ እዎ ርኸባ ብስራሓ። ንሳ ኸዓ ንህዝባን ንሃገራን ኢላ ትኸይድ ጓል ወይ ከዓ ኣቦ እምበር፣ ክስዕስዕ ኢሉ ክትፎ ክበልዕ ኢሉ ንጎጃም ንጎንደር ዝኸይድ የብልና። ስለዚ ልኡላዊ መሬት ናትና ኣብ ትግራይ ኣትዮም ባድመ ትግራይ እዩ። እዋ ሓይልታት ናትና ኣለዉ። ትግራይ ድዩ ባድመ? ዛላምበሳ ናትና እንድዩ። ትግራይ ድዩ ዛላምበሳ? ዓልቴና መረብ ናትና እንድዩ። እወ። ኣብ መሬትና ናትና ሰራዊት ኣለዉ። ፍተዎ ጽላእ እየ ሰብ። ናትና ግን ኣብ መሬት እዩ። ንመሬቱ ዋጋ ከፍለሉ፣ እወ ከፍለሉ። ከምዚ ኸማይ፣ ከምዚ ኸማኻ ደኣ ሃዲሙ ክነብር ደሊኻ፣ ሰላም ክረክብ እንድሕር ደልዩ ዋጋ ከፊሉ እዩ ነዛ ሃገር ሓራ ዝገብር። ቆርሚምካ፣ ሸርሚምካ፣ ለሚንካ ድመጽእ ሃገር የለን። እወ፣ ልኡላዊ መሬትና ብሕጊ ኣይተኻእለን፣ ብሓይሊ ግን ነምልሶ። እወ፣ ብሕጊ ኣይተኻእለን፣ እወ፣ ብሕጊ ዓለም ጠጠው ኢላ፣ ጠጠው ትበል ዓለም። ንዓና ነዛ ኤርትራ ብድሕረይ ዘላ ባንዴራ ዓለም ኣይሃበትናን። እዛ ዓለም እዚኣ፣ ነዛ ቆንዳፍ ትሪእዋ ዘለኹም ዓለም፣ ነዚ ባንዴራ እዚ ክስቀል ፈትያ ኣይኮን፣ እናበኸየት እያ ሰቒላታ፣ ኤርትራ እንዳበለት ክዝመር ከሎ። እንዳበኸየት ዓይና እንዳሓሰየት፣ ዳሓሰብናዮ ንሕና ብሶቭየት ሕብረት ክንብትና፣ ብመንግስቱ ሃይለማርያም ስዒርና ባንዴራ ናትና ክትከል ዳሓሰብናያስ ናታ ተተኮይኑ፣ ከምኡ እንዳበኸየት እያ ከይፈተወት፣ ፊፍ እንዳበለት ተቐቢላታ። እዚ ኸኣ ልኡላዊ መሬትና ብቕልጽምና ይምለስ፣ ብልኡላዊ መሬትና ኸኣ ብቕልጽምና ይድሕሉ። እወ፣ ኤርትራዊት ኣደ፣ ኤርትራዊ ኣቦ እዩ ድሕልዋ። ጃፓን መጺኡ፣ እንድሕር መጺኡ፣ ዓቃብ ሰላም ዳ 4 ዓመት፣ 5 ዓመት ነይሮም ድዮም? እንታይ ደራህዋ ርኦም? እንታይ ገይሮም ድዮም? መጋበርያ፣ ንገለ ሽጉጥ ሸጡ፣ ንገለ ገለ ገብሩ፣ ንገለ ገለ ኣባላሽዉ፣ ገለ ገለ ገብሩ፣ እዚኣ እንድያ ነገር። ውጻእ፣ ኣብ ዓለም ምሉእ ንመጀመርያ ግዜ ዓቃቢ ሰላም በፍንጭኡ ተሳሒቡ፣ ሃገረ ኤርትራ ጥራሕ ትሰጉም፣ መንግስቲ ኤርትራ። ኪዱ በዓል ላይበርያ ከይድኩም፣ 30 ዓመት፣ 40 ዓመት እንዳተወሰኸ ይድሉ። መንግስቲ ኤርትራ ቆፍጠርጠር ኣይብል። ኣምባሳደር ይኹን፣ ዓቃብ ሰላም ይኹን፣ ዋላ ዓቃብ ባሕሪ ይኹን፣ በናፊጥ እዩ ስሒቡ ድጎፍ። እወ፣ እዚ እቲ መንግስቲ ድበሃል። እዚ ሃገረ ሰማእታት። ሃገረ ስእልካ ደብለጭሉጭ ኣይኮነን። ዓቃብ ሰላም ካብ ሕጊ ወጻእ ሰሪሕኻ ውጻእ። ሓንቲ እንኮ ኣብ ዓለም ሃገራዊት ሃገረ ኤርትራ ጥራይ ነዚ ፈጺሙ። እዚ ኸኣ መንግስቲ ኤርትራ እዩ። ኣነ ንስኹምን ኣይኮነን። ጅግና መንግስቲ ኣለና። ሎቕመጽመጽ ዘይባህሪኡ፣ ምትርስርስ ዘይባህሪኡ፣ ዘይሰግድ፣ ንጸላእቲ ኸኣ ኩሉ ግዜ ደስግድ። ወጹ። ዓቃብ ሰላም ኣትዩ መዓስ ወጺኡ ትፈልጡ? ሰሚዕኩም ትፈልጡ? የለን። 20 ዓመት ተወሲኽዎ፣ 30 ዓመት ተወሲኽዎ፣ 50 ዓመት። ዓቃብ ሰላም ማለት ከኣ ኩሉ ሽግር ኣብታ ሃገር ደምጽእ ማለት እዩ። ዓቃብ ሽግር እዩ። ቀይሕ መስቀል ተሪኹም ቀይሕ ደም እዩ። ካልእ ዋላ ሓንቲ ትርጉም ዘለዎ ኣይኮነን። ቀይሕ ወርሒ ተሪኹም ቀይሕ ደም እዩ። ምንሽ ቀይሕ መስቀል፣ ቀይሕ ወርሒ ናይ ገለ መለ ናቱ ስራሕ ኣለዎ። መንግስቲ ኤርትራ ግን ገና ከይነፈሩ ከሎ እዩ ዝፈልጦ። ገና ከይነፈሩ። ካብ ካናዳ ክብገሱ፣ ካብ ኣሜሪካ ከይነፈሩ ከለዉ ፈልጦ። እዚ እቲ መንግስትነት ዝበሃል። ነዚ መንግስቲ እዚ ጸሊኤ ድብል ተኾይኑ ነብሱ ደይፈልጥ ሰብ እዩ። ነዚ መንግስቲ እዚ ኣነ ቋሚ ነብሱ ድቃወም ሰብ እዩ። ስለዚ ኣደን ሃገርን ኣብ ግዜ ጸገም፣ ኣብ ግዜ ሽግር፣ ኣብ ግዜ ራህዋ ሓንጎፋ ኢላ ትቕበለካ ካብ ኮነት፣ ንስኻ ካብ ወዳ ኢኻ እሞ ሓንጎፋ ኢልካ ተቐበሎ። ነዚ ኩሉ ዝሓለፈ ግዜና ወጊድ ኢልና፣ ሕጂ ኤርትራውያን ተሪፍና ዘሎ ኣብታ ናይ ርስትና፣ ኣብታ ነንሕድሕድና ተፋቒርና ዝዓበናላ፣ ኣብታ ነንሕድሕድና ተኸባቢርና ዝነበረልና ብጽእቲ ዝኾነት ማህጸነ ኤርትራዊት ኣደ ናብኣ ኢና ንኸይድ እሞ፣ ስለዚ ዝኾነ ወለዶ ኣብዚ ሰዓት እዚ ተጋጊኹም ዘለኹም፣ ኣብቲ ቀደም ተጋጊኹም ነበርኩም፣ ጌጋ ዘሎ እዩ። ጌጋ ዘሎ እዩ። እንተዘይጋገ ሄኖክ ካብታ ሃገረ ሰማእታት ኣይምመፀን። እንተዘይትጋገዩ ኩላኹም ኣብዚ ዘለና ካብ ሃገረ ሰማእታት ኣይመፀናን። ብዘይ ቀልዓለም ገሌና ክላሽን ገዲፍና፣ ገሌና ታንኪ ገዲፍና፣ ገሌና ቆቢዕ ናይ ቀሺ ገዲፍና፣ ገሌና መስቀል ገዲፍና ከምኡ ኢና መፂና። ጌጋ እዩ ሕጂ። ወዲ ሰብ ሰብ ክበሃል ኣብ ጌጋ ጥራይ ድቋማጣዕ እዩ ሰብ ደይበሃል። ሰብ ሰብ እዩ። ኣብ ጌጋ ዓለም ክነብር ፍጡር እዩ። ሓንቲ ግዜ ክጋገ፣ ክልተ ግዜ ክጋገ፣ መዋእል ክጋገ። ጥራሕ ኣብቲ ጌጋ ግን ንዘለኣለም ስጋዕ ዝመውት ክጸንሕ የብሉን። ውጻእ ክኸውን። ብፍላይ ንኡስ ወለዶ፣ ኣነ ይጻረፍ ነይረ ዶ? ኣነ ኣብ መገዲ ከም ዝገብር ነይረ? ኣነ ንዓይ ደኣ እንታይ ኢሎም ክእትውኒ? ከምኡ ኢልካ ነብስኻ ከይትዕብዮ። ዝቐርበካ የለ፣ ዝዛረበካ የለ። ኣዴኻሲ ጽሉል ኢኻ፣ ዕቡድ ኢኻ ኢላ ትኸልኣካ። እወ፣ ኤርትራኻ ከምኡ እያ። ኤርትራ ከምኡ እያ ንዓኻ። ዝኾነ መንእሰይ ከይጋገ፣ ብማዕዳ ስቕ ኢለ፣ ኣነ ስቕ ኢለ ዘይኮንኩ፣ ብብቕዓት ብኣፍልጦ እየ ዝብለኩም። ከይትጋገ። ንዓኹም ከም ተቃወምቲ ዝፈልጠኩም መንግስቲ የለ፣ ንዓኹም ከም ረበሽቲ ዝፈልጠኩም የለ። ንስኹም ብሕልናኹም ክትቅጽዑ ትኽእሉ፣ ዘይክትቅጽዑ ትኽእሉ ናትኩም ጉዳይ እዩ። ንስኻ ግዜ ደምጾ እዩ፣ ንእስነት ደምጾ እዩ። ኩላኹም ግን ሕጂን ሎምን ጽባሕን ድሕሪ ጽባሕን ኩላኻ ኣነ ኤርትራዊ እየ በል። እዚ ዝሓለፈ ናይ ኣውራጃ ዶ፣ እዚ ዝሓለፈ ናይ ቂምታ ዶ፣ እዚ ናይ ዝሓለፈ ዓዲ ዓዲ ግደፎ። እዚ ኩሉ ግዜ ወያነ ዝሰርሐቶ፣ ንምንታይ ኣምሓሩ ይቃተሉ ነንሕድሕዲኦም ድሕሪ ኢኹም ወያነ እያ ሰሪሓቶ። ወያነ ዝሓሰበቶ ከዓ ኣከለ ጉዛይ ብሉፃን ተጋሩ እዮም። ኣከለ ሰራየ ደቂ ሓትኖኦም እዮም። ቀንዲ ደሊና ዘለና ግን ትምክሕተኛ ሓማሴና እዩ። እዚ ሕጂ ናይ ወያነ ፖለቲካ እዩ። ህዝቢ ኤርትራ ግን ከምኡ ይኮነ። ካብ ራስ ቄሳር ክሳብ ራስ ዲሜራ ብሓንቲ ትርግታ ልቢ ደተንፍስ ህዝቢ እዩ ዘለና። ብጅግንነት ዝፍለጥ፣ ብግንባር ትህረም ኤርትራዊት ኣደ ትወልድ እምበር ወኻርያ ኣይትወልድን እያ። ሓደ ክልተ ኣለዉ፣ እወ፣ ተፈጥሮ እዩ። ዋላ ካብ ሳሕል ሃዲሞም እኮ ዝኸዱ ነይሮም፣ ካልኣይ ግዜ ዝምለሱ ግን ነይሮም። ካብ ዘይተጋገዩ ዝተጋገዩ ይሕሽና ኢሉ መንግስቲ ኤርትራ ግን ይቕበሎም ነይሩ። እወ፣ ብረት ደርብዮም ናብ ጸላኢ ኣትዮም ካልኣይ ግዜ ዝተማረሱ ተጋደልቲ ኣለዉ። መንግስቲ ኤርትራ ግን እንታይ ኢልዎም? ግደፍዎም። ካብዞም ዘይተጋገዩናስ እቶም ዝተጋገዩ ይሕሽና፣ እሶም እዮም ዝጠቕሙና። ብሓቂ እየ ዝብለኩም ዘለኹ። ዋና ጸሓፊ ኢሳያስ ኣፈወርቂ ተዛረቦ እዩ ኣብቲ ግዜ እቲ። ካብቶም ዘይተጋገዩስ፣ ካብቶም ዘይተጋገናስ እቶም ዝተጋገዩ ክጠቕሙና እዮም፣ ግደፍዎም ኢሉ። ስለዚ እቲ ኣብዚ ተጋጊኻ ዝነበርካ ኸዓ፣ እወ፣ እስኻ ኢኻ ትጠቅም። ጌጋኻ ትፈልጥ፣ ጌጋኻ ንስድራኻ ትነግር፣ ጌጋኻ ንደቅኻ ትነግር፣ ጌጋኻ ንኩሉ ሕብረተሰብካ ትነግር። ስለዚ ካብቶም ዘይተጋገዩስ እቶም ተጋገዩ ኸዓ ሕሹና። ስለዚ ኩላኻ ኤርትራዊ ኣዴኻን ዓድኻን ኣይከሓድን እዩ እሞ፣ ነዴኻ ዘይትሐውል ዝነበርካ ሐውለላ። ንኤርትራ እንታይካ ምዃና ዘይትፈልጥ ነበርካ ፍለጣ። ኣብ ግዜ ጸገምካ ትቐብር ንሳ፣ ኣብ ግዜ ሽግርካ ትፈልጥ ንሳ፣ ብኣኣ ትኸብር፣ ብኣኣ ኩሉ ሻዕ ናትካ። እንተሞትካ ንስኻ፣ ኣብ ራህዋኻ፣ ኣብ ጸገምካ፣ ኣብ ሓጎስካ፣ ኣብ ኩሉ ምሳኻ እያ። እዛ ትኸድዋ ዝነበርኩም ግን ኣብ ኩሉ የላ ምሳኹም፣ ብዘይካ ኣብ ገንዘብኩም። ሕጂ ሓደ ሓደ ኣለኹም ኣብ ትግራይ ገዛ ዝገዛእኹም ግዝእዎ። ኣብ ትግራይ ዘሎ መንግስቲ ዳሕራይ ናይ ኢትዮጵያ ተኾይኑ፣ እዎ፣ ንስኻትኩም ክትሸጥዎ ትኽእሉ፣ ክትነብሩ ትኽእሉ፣ መሰልኩም። ኣብኡ ስለ ዘላትኒ ግን ግድን ኣብ ኤርትራ ዘሎ መንግስቲ ክፈርስ ኢልኩም ግን ከይትዛረቡ። ብናይ ወያነን ስነ ሓሳብ ወያነን ዕሱባት ናይ ወያነን ዝፈርስ መንግስቲ ኣብ ኤርትራ የለን፣ ዋላ ብሕጂ እውን ኣይመጽእን። ኣካል መንግስቲ ኤርትራ ነፍሲ ወከፍ ኤርትራዊ ስለ ዝኾነ፣ ብትግራዋይ ድግዛእን ድቕየርን ህዝቢ ኤርትራ ስለ ዘየለ። ትምክሕትን ጃህራን ጥራሕ ዘይኮነ ግን ብኣፈጣጥራ ኣርኣያ ሰለስተ ስላሴ ሰባት ንመስል፣ ኣብ ውሽጢ ኣተሓሳስባና ግን ንፈላለ ኢና። ትግራዋይ ንዓይ ይመስል፣ ኣነ ግን ትግራዋይ ኣይኮንኩን። በተሓሳስባ ኣይራኸብ፣ ብጅግንነት ኣይራኸብ ምስኡ፣ ብሃይማኖት ኣይራኸብ ምስኡ፣ ብባህሊ ኣይራኸብ ምስኡ፣ ብቕንዕና ኣይራኸብ ምስኡ፣ ብኩሉ ነገር ኣነ ኣይራኸብን። 10 ሚልዮን ትግራዋይቲ እንድያ ደኣ ትማሊ ሰለስተ መዓልቲ ተዋጊኣ፣ ኣበይ ኣላ ትግራዋይቲ? 10 ሚልዮን እያ ትግራይ። ኤርትራ ኸ ኩሉ መንእሰይ ወፂኡ ኣበይ ደኣ ኣሎ? ሰራዊት የብላ። ዋይ ዋይ፣ ዓንያ እንድያ እታ ዓዲ። ስቕ ኢሉ እንዲ ሳልሳይ ርእሱ ኣብኡ ለኣረጉ እንድዮም ኣብኡ ኣለዉ፣ ዕቑር ሰራዊት ኣብኡ እንድዮም ኣለዉ። እዚ ዶ ሓቀይ ተባሂሉ? እወ። ፍሉይ ሓይሊ ተባሂሉ ከተዓሊሙ ዶ ኣብ ትግራይ? እወ፣ 1 ሚልዮን። ሻዕብያ ወሪራትና። ኣየናይ ሻዕብያ ወሪራት? እቲ ሰለስተ ዝኣረገ ኣቦ፣ እተን ሰለስተ ዝኣረጋ ኣዴታት፣ ዋ፣ ከመይ ገይረን ደኣ ንትግራይ ወራሰን? ትግራዋይ ዝዛረቦ እንተዝፈልጥ ንዖም ሓሾ ዝዛረቦ ይፈልጥ እዩ፣ ዝበልዖ ጥራሕ። ንምብላዕ ዝተዓደለ መልሓስ እምበር ኣብዚ የለን። ስለዚ ኣነ ኣብ ኤርትራ ወተሃደር የለን እሞ ንኤርትራ ክቆጻጸራ እየ፣ ምሒቐ ምሒቐ ውፅኤ ዓሻ ትግራዋይ ጥራይ። እቶም ገለ ገለ ኤርትራውያን ከዓ ዓሸሹ ትኹኑ። ኤርትራዊት ኣደ ዘፍረየቶ ማህፀን ሓደ እንተተሪፉ ሓደ። ብሓደ ትግራዋይ፣ ብ10000 ትግራዋይ ኣይግዛእን እዩ፣ እቲ ሓደ ኣይግዛእን እዩ፣ ፍተዎ ጽላእ ኣይግዛእን እዩ፣ ኣይንብርከኽን ኢኻ። ብረት ልዒሉ ከም ናይ ዓወተ ክወፅእ ኣለዎ ንበረኻ። ኣሕዋቱ ክደሊ። ብኦም ኣሜን ኢሉ ግን ኣይግዛእን እዩ። ብ1,000 ተጋሩ ኣይግዛእ፣ ብ100 ተጋሩ ኣይግዛእ፣ ብ3 ሚልዮን ተጋሩ ኣይግዛእን እዩ። እቲ ኤርትራዊ ሕር እንተኾይኑ እዩ ግን። ምኽንያቱ ግዝኣት ናይ ትግራይ ናይ ቱርኪ እዩ። እቲ ድኸፍአ ኣብ ዓለም ግዝኣት ናይ ትግራይ። ስለዚ ግዝኣት ናይ ትግራይ ክቕበል የሉ ዝብል ሓንጎል እንተለዎ ትግራይ ኤርትራዊ ማለት እዩ፣ ትጋገ ኣለኻ። እቶም ገዛ ስለ ዝሰራሕኩሞ ኣብ ኤርትራ ዘሎ መንግስቲ ክነፍርስና፣ መንግስቲ ኤርትራ ኣይፈርስን። ህዝቢ ኤርትራ ኸ? ህዝቢ ኤርትራ ከመይ ጌርካ ተፍርሶ? ደይኮን ኣሜሪካ ተሓሊላ ድገደፈቶ፣ ሶቪየት ሕብረት ተሓሊለን ድገደፎ፣ ኤውሮጳውያን ተሓሊለን ድገደፎ። ዋ፣ ስለዚ ኣሚንካ ኤርትራዊ በል። ክትነብር ክትከብር ከኣ እሱ እዩ። ስለዚ ኣዴናን ዓድናን ሓደ እየን እሞ ነዴናን ንዓድናን ከኣ ካብዛ ሕጂ ሰዓትን ዕለትን እዚኣ ኩሉ ዝኣበስናዮን ዝበደልናዮን ተጋጊና ኢልና ኣብ ዓድና ንኸደሉ ሰዓት ኣኺሉ። ኤርትራ እንታይ ትብል ኣላ? ንዑ ደቀይ። ምስ ምንታይ? ምስ ኣሽሓት ገንዘብኩም ኣይኮነን። እንታይ ደኣ? ብደለኹም። ተሞይትኩም ሬሳኹም ንዑ። እንተለኹም ብህይወትኩም ንዑ። እንተሃብቲምኩም ንዑ። እንተደኺኹም ንዑ። እንተነፊዕኹም ንዑ። እንተሓሚኩም ንዑ። እዚኣ መን እያ? ኣደ እያ። ኤርትራዊ ከኣ ከምኡ እያ ትብል ዘላ ሕጂ። ስለዚ እዚ ይመስል ናይ ሎሚ ምሸት መወዳእታ ካልኣይ ክፋል። ክልተ ገጽ ኣብ ሓንቲ ሳንቲም ሃገርን ኣደን ሓደ። ነዚ ፈላሊኻ ከተረድኦ ትኽእል ብናትካ መረዲ፣ ብናተይ ናይ ሄኖጉ ግን እዚ እዩ። ዓድኻን ዓድኻን ኣይጥለምን እዩ። ዓድኻን ኣዴኻን ኣይከሓድን እዩ። ዘይ ኣዴኻን ዘይ ዓድኻን ዓዲ ኣይኮነካ፣ እቲኣ ኸኣ ኣደይ ትኾነካን እያ። ኣብ ግዜ ጸገምካን ሽግርካን ዓድኻን ሃገርካን እወ። ሓሊፉ ዶ ርብርብ እወ፣ ኩሉ ገዲፍና እቲ መገዲ ሰላም እንኳዕ ኣብቅዓና ንዓና ንኤርትራውያን። ኣብዚ ዝመጽእ ዘሎ ሓድሽ ዓመት በዚ ኣጋጣሚ ጽባሕ ክንኣቱ ኢና ሕጽር ዝበለ። ኣነ ተቐዳዲምካ ሓድሽ ዓመት፣ ሓድሽ ዓመት ምባል ኣይፈትን እየ። ትሽዓ መዓልቲ እያ። ሕጂ ኣብዚ ድመጽእ ዘሎ ሓድሽ ዓመት ግን እንታይ ኢና ክንገብር ዘለና? ፕሮግራም ሕጂ መበገሲ። ሓድሽ ዓመት ስለ ዝመጸ ሓድሽ ህይወት ኣሎ ማለት ኣይኮነን። ትምነዮ ግን ኣለካ። ቅዲ ክህልወካ ኣለዎ እቲ ሓድሽ ዓመት። ሄኖክ ሰኽራም ተነይረ ነቲ ስኽራን ክገድፎ ኣለኒ። ሕማቕ ተነይረ ንፉዕ ክኸውን ኣለኒ። እ? ንኹሉ ኣብቲ ሓድሽ ዓመት ከም ሓደ ፕሮግራም መትሓዚ መበገሲ ክጥቀመሉ እዩ ዘለኒ እምበር፣ ሓድሽ ዓመት ስለ ዝመጸ ከምታ ደለኻያ ኮፍ እንታይ ኢልካስ ከምታ ደለኻያ ሓድሽ ዓመት ከኣ ደይ 12 ወርሒ እየን ሓልፋ። ስለዚ ኣብ ከምኡ ደይኮና ኣብ ናይ ጽባሕ መቸም የራኽበና። ብዝኾነ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ልሙድ ኩሉ ግዜ ክብርን ሞጎስን ንመን? ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤርትርያ።